ከመይ ተምስዩ? ኣብ ናይ ሎሚ ምሸት መደብና ሓማሴን፣ ሰራየ፣ ኣኮሎጉዛይ ዝበሃል መንነት የለን ትብል ኣርእስቲ እያ ዘላትኒ። ብዛዕባ ቅድማ ምእታወይ ግን ገለ ገለ ክልተ ርእስታት ክዛረበለን ደሊ ኣለኹ። እታ ቀዳመይቲ ሓደ ሓውና እዩ ኣብ እስራኤል ዝቕመጥ፣ ሓለፎም ሱልጣን ዝበሃል ቪድዮ ሰሪሑ ሪኦ ነይረ። እንታይ ዝብል ዝሓለፎም፣ እዚ ኣብ መንግስቲ እስራኤል ዘውፅኦ ሕጊ ኣሎ። ነዚ ሕጊ እዚስ ክንቃወም ኣለና፣ ምስቶም ናይ ሰብኣዊ መሰል ኮይና ኣክቲቪቲ ጌርናስ ኣንጻር እቲ መንግስቲ ደው ክንብል ኣለና እዩ ዝብል። እቲያ እንታይ ክብሎ ነዚ ሓውና፣ ብፍላይ ንዑ ጥራይ ዘይኮነስ ንኩልኩም ነዞም ኣብ እስራኤል ዘለኹም ኣሕዋትና እዚኦም ኣጋዝያናውያን ወይ ትግርኛ፣ ቅድም ንቐዳድም ዝኾነ ሰብ እዚ ኣብ ኣሜሪካ ናይ ሓሙሽተ ሽዱሽተ ሃገራት እስልምና ኣስላም ሃገራት ከይኣትዉ ተኸልኪሎም ኣለዉ። ሎማዓንቲ ካሰምዖ ነይረ፣ ካብ ሸሞንተ ኣስላም ሃገራት ኣብ ሻንጥኦም ላፕቶፕ ኮምፒውተር ድገለ ከእትዉ ከማን ተኸልኪሎም እዮም። ሕጂ ካልእ መዓስከር፣ በቃ መዓስከራት እዚኣ ስዊዘርላንድ ድያ፣ ሽወደን ድያ፣ ጀርመን ድያ፣ ገለ ዝተፈላለየ ዓይነት መዓስከራት እውን ይኸፍታ ኣለዋ። ግን ሰብ ዘይርድኦ ኦባማ ኣብዘን 8 ዓመት ልዕሊ 1.3 ሚልዮን ስደተኛታት እዩ ኦባማ ጠሪዙ። ኦባማ ጠሪዙ። ስዊድን ብ80 ካብ ሚእቲ ምቕባል ስደተኛታት ደው ኣቢላቶ። ዓዲ እንግሊዝ ኩሉ መዓት ስደተኛታት ትከላበት ኣላ። ብዙሕ ነገር ይግበር ኣሎ። ዋላ ሕሉፍ ሓሊፎም እውን ኣውሮጳ ሕብረት ንመንግስቲ ኢትዮጵያ 500 ሚልዮን ዶላር ከፊልዎ ኣሎ፣ መታን ኤርትራውያን ኣብኡ ስራሕ ከፍቅደሎም፣ ንግዲ ከፍቅደሎም እሞ ኤርትራውያን ሽዑ ኣብ ኢትዮጵያ ስራሕ ንግዲ ተሪፎም ኣብኡ ክፈጥሩ፣ ምስ መንግስቲ ሱዳን ከዓ ውዑላት ገይሩ፣ መንግስቲ ሱዳን ከዓ መዓት ስደተኛታት ትግርኛ እንዳገፈፈን ገለ እንዳገበረን ካብ መዓት የሰራጥ ኣሎ። ነዚ ኩሉ ዝገብር ዘሎ ግን ኣውሮጳ ሕብረት እዩ። እንታይ ዝገብሮ ዘሎ? ገንዘብ ከፊሉ ገለ ገይሩ ምስ መንግስቲ ኢትዮጵያ፣ ምስ መንግስቲ ሱዳን ተሓቢሩ ዝሰርሕ ዘሎ፣ ዋላ ምስ መንግስቲ ሊብያ። ሕጂ እቲ ናይ ስደተኛታት ሕማቕ ኣተሓሕዛ ኣብ እስራኤል ጥራይ ዘይኮነስ ኣብ ሙሉእ ዓለም እዩ። እዞም እስራኤል ዘለኹም ጥራይ ኣይኮንኩምን ሕማቕ ትተሓዙ ዘለኹም፣ ሙሉእ ዓለም እዩ። እዚ ናይ እስራኤል ግን ፍሉይ ኬዝ እዩ፣ ፍሉይ ጉዳይ እዩ። ክትገብርዎ ትኽእሉ ኢኹም ነዞም እስራኤላውያን ሲ። በቃ ሕጂ ኣሜሪካ ከምዚ ገይራ ነስላም እንዳተሰጎገት፣ ስደተኛታት 1.3 ሚልዮን እንዳሰጎገት፣ ጀርመን ዶ ገለ ዶ ኩሉ እንዳገበረ ከሎ፣ ንሕና ኣፍሪቃውያን ኢና፣ ንሕና ኤርትራውያን ኢና፣ ንሕና ገለ ኢሉ ዝበፅሖ የለን፣ ልዕሊ ትበፅሕዎ የለን። ልዕሊ 5 6 ዓመት ከዓ ፈቲንኩሞ፣ ፈቲንኩሞ ኣይሰርሐን። ሕጂ ደይሰርሐ ነገር ደጋጊምካ መመሊስካ ምድግጋምካ ፅላለ እዩ። ሕጂ ግን ነቶም እስራኤላውያን እንታይ በልዎም? ንሕና ኦሪታውያን ኢና፣ ንሕና ኣግኣዝያውያን ኢና በልዎም። ኢልኩም ከዓ ኣባና ከዓ ስትራቴጂካዊ ዝኾነ ረብሓታት ኣለኩም። ኣባና ወፍሪ ተገይርኩም ንዓና ፅቡቅ ተገይርኩምና ሲ ንዓኹም ፅቡቅ ነገር እዩ ኢልኩም እምንዎም። እንተ እሚንኩሞም ረብሖም ኢሎም ንዓኹም ፅቡቅ ገይሮም ክሕዙኹም እዮም። እንተዘይኮይኑ ግን ንሕና ስደተኛታት ኢና፣ ቆልዑና ማዕረ ቆልዑቶም እዮም፣ ማዕረ ገለ መለ እንተኢልኩም ዝኾነ ሃገር ላዕላዊት ሃገር ሕጊ ኣለዋ። ዜጋ ኣይኮነ ዝኾነት ሃገር ክትጥርዞ ትኽእል፣ ክትኣስሮ ትኽእል፣ ከተስጎጎ ትኽእል ዝኾነት ሃገር። እስራኤል ከምኡ መሰል ኣለዋ። ዝኾነት ላዕላዊት ሃገር መሰል ኣለዋ ኣብ ዓዳ መን ነብር መን ኣይነብርን ክትፈልጥ። ሕጂ ስደተኛታት ኮይና ስደተኛታት ምዃንና ንፍለጥ። ዝኾነ ይኹን ሰብ ካብ መሬቱ ዝወፀ ክብረት ክህልዎ ኣይክእልን እዩ። ኩሉ ግዜ መሬትካ የብልካን ክብረት የብልካን። እታ መሬትና ዝገደፍናላ እቲ ክብረትና ትረፍ ኣብ መሬትና ሲ ኣብ መሬትና ክብረትና ዘይረኸብና ሕጂ ብእስራኤል መፂና፣ ኣውሮጳ መፂና፣ ኣሜሪካ መፂና፣ ሰብኣዊ መሰል ኣሎ፣ መሬት ኣለና ተተዛረብና ወላ ሓንቲ ትርጉም እዮም። ስለዚ ነዚ ሓውና በዓል ሓለፎም ሱልጣን በጃኻትኩም ተሓሰብኩምሉ እቲ ስትራቴጂ ተመሊስኩም እንተረኣኹምዎ ሕሸኩም። እንተዘይኮይኑ ደጋጊምካ ዘይሰርሐ ስትራቴጂ ምግባር ግን ነቲ ህዝቢ ዘሎ መሊስካ ኣብ ህጉም ከተእትዎ፣ መሊስካ ክትሃስዮ። እቲ ካልእ መገዲ ከሎ በቃ ፈቲንኩሞኹም ኣይሰርሐን። ሕጂ ከዓ ካልእ መገዲ ንፈትን። ስለዚ ንሳ እያ ነዚ ሓለፎም ድዩ ዋላ ኩልኩም ኣብ እስራኤል ዘለኹም ስደተኛታት እንታይ ክትገብሩ ኢኹም? ካልኣይ እንታይ ክብለኩም፣ ኣፍሪቃውያን ኢና ኤርትራውያን ኢና ትበሉ። ኣፍሪቃውያን ኤርትራውያን ኣይኮንኩም። እስራኤል ከዓ ብዛዕባ ኣፍሪቃውያን ኤርትራውያን ኣይግድሳን እዩ። ኣግኣዝያውያንና ኦሪታውያን ንበልኹም እስራኤል ክግድሳ እዩ፣ ክግድሳ እዩ፣ ክትግደሰልኩም እያ ከም ዝኾነ ይኹን ሰብ። ስለዚ እሳ እያ እታ ክብለኩም ደሊ። እታ ሽሙ ናብዛ ናይ ካልኣይቲ ክሓልፍ ድማ እዚ መክሰብ ዓለም ዝሰርሐ ኣስላማይ፣ እዚ ኣደኖ ሽሙ ኣይፈልጦን እየ። መልሲ ሂቡ በቃ ፅሒፉ ነይሩ ብኣይ ታሽሙ ገለ ኢሉ። ሕጂ እታ ዝገረመኒ በቃ እሱ ናይ ኤርትራ ዝበሃል ባህሊ ይጉስጉስ ከም ዘሎ፣ ናይ ትሽዓተ ብሄራት ነቲ ናይ ኤርትራ ዳይቨርሲቲ ነቲ ሓለዋ ክስታይ ከም ዝገብሮ ዘሎ ገይሩ ይዛረብ። ዝኾነ ይኹን ሰብ እዚ ወዲ እዚ ጀበርቲ እዚ ወይ ቶም ከምኡ ዝመስሉ እንታይ እዮም ዝገብሩ ዘለዉ? በቃ ናይ ፖርኖግራፊ እዮም፣ ናይ ሌዝቢያን ሴክስ እዩ ሰሪሑ። ሌዝቢያን፣ ናይ ሌዝቢያን ጓል ንጓል ሴክስ ክገብራ እንታይ ገይሩ ከምኡ እዩ ኣብቲ ፊልም ገይሩ ከምኡ እዩ ዝዝርግሕ ዘሎ፣ ብከምኡ እዩ ገንዘብ ክገብር ዝፍትን ዘሎ። እዚ ብከምኡ ገንዘብ ገይሩ በቃ ጓል ማዕኮራን ሴክስ እንዳተገብረ እዩ ነዚ ፊልም ኢሉ ፊልም ከምፃልና ፖርኖግራፊ ፊልም ኢሉ እንታይ ዝገብረና ዘሎ። እቲ ከምኡ ገይሩ ዝገብሮ ዘሎ ግን ነተን ናህና ኣዋልድ እዩ፣ ነተን ትግርኛ እዩ። ኣስላመይቲ ተሸፈነት ኣስላመይቲ ሌዝቢያን ዝገበረት ከምታ ኣዲኡ ወይ ከምታ ናይ ጀበርቲ ድያ ናይ ሳሆ ኣስላመይቲ ሓፍቱ ድያ ሌዝቢያን ገይሩ የውፅያ ፊልም ይስራሓላ ሌዝቢያን ገይሩ። ነቲ ትግርኛ ጥራይ እንታይ ዝገብር ዘሎ መፃእቲ ድሕሪኡ ንትግርኛ እንዳገበረካ ኤርትራዊ ብለካ። ኣብ ኤርትራ ኤርትራ ዝበሃል ሰብ የለን፣ ኤርትራዊ ዝበሃል ሰብ የለን። ሕዳረብ ኣሎ፣ ራሻይዳ ኣሎ፣ ትግርኛ ኣሎ፣ ሳሆ ኣሎ፣ ዓፋር ኣሎ፣ ኮሚታት ሰብ ኣሎ እምበረ ሓደ ሰብ የለን። ሕጂ ኣብቲ ኣስላማይ ክመፅእ ከሎ ነቲ ትግርኛ ናይ ኩሉ ናይ ሓባር ንብረት እየን። እተን ናቱ እስላም ከዓ እንታይ እየን? ፍሉይ ናቱ ንብረት እየን፣ ናቱ ካልእ ክካፈለን ዘይብሉ እዩ። ሕጂ በቃ እዚ እቲ ኣብኡ ተሰሪሑ ዘሎ ኩሉ ገፀ ባህርያት ትግርኛ እዩ። እቲ ቋንቋ ፊልም ናይ ትግርኛ እዩ። እቲ ኩሉ እቲ ታሪክ ናይ ትግርኛ ታሪክ እዩ። ብዛዕባ ናይ ሳሆ ስድራ ቤት፣ ብዛዕባ ናይ ዓፋር ስድራ ቤት ወይ ናይ ጀበርቲ ስድራ ቤት ኣይኮነ እቲ ፊልም ተሰሪሑ ዘሎ። ሓደ ጀበርቲ ብዛዕባ ናይ ህዝቢ ትግርኛ መንነትን ክብረትን ዘይርድኦ ዘይግድሶ ሰብ ብዛዕባ ናይ ህዝቢ ትግርኛ ናይ ሌዝቢያን ድዩ ናይ ፖርኖግራፊ ድዩ ገይሩ ይሰርሕ ዘሎ። ሕጂ ዝኾነ ሰብ ከስተውዕለሉ እዞም ጀበርቲ በቃ ነቲ ባህልና ከራኽሱ ኣዋልድና ከጥፍኡ ነቲ ናህና እዩ። ዝኾነ ሰብ ከዓ ይብለኩም ከለኹ እንተ ኣዋልድና ናይ ሌዝቢያን ጎስጓስ ክገብር ጀሚሩ ከምዚ ሰብ እዚ ናይ ሌዝቢያን ፊልም ጎስጓስ ክገብር ከተኣታቶ ጀሚሩ በቃ እንታይ ገብሮ ዘሎ ንዝኾነ ሕብረተሰብ ከተጥፍኦ ተደሊኻ ኣዋልዱ ኢኻ ተጥፈን መጀመርታ ኣዋልዱ እየን ጠፍአን። ምክንያቱ ዝኾነ ብፍላይ ናይ ትግርኛ ሕብረተሰብ ናቱ መሰረት ስድራ ቤት እዩ። ናይ ስድራ ቤት ዓንዲ ማእኸል ከዓ ጓል ኣንስተይቲ ናህና እያ፣ ጓልና እያ። እታ ጓል ብዘይ ጓል ትግርኛ ሕብረተሰብ ብዘይ ጓሉ ናይ ትግርኛ ሕብረተሰብ ዓነውነው እዩ ዝብል። ሕጂ እዚኦም ጀበርትኻ ናብኡ እዮም ታርጌት ዝገብሩ ዘለዉ፣ ናብኡ እዩ በቃ ናይ ሌዝቢያን ዶ ናይ ገለ ዶ እንተክገብሩ ደልዮም ናይ ጀበርቲ ግበር ብቋንቋ ዓረብ ድዩ ወይ ብገለ ድዩ ገይሩ ብዛዕባ ናይ ጀበርቲ ሌዝቢያን ናይ ጀበርቲ ሌዝቢያን ሂስትሪ ወይ ናይ ሳሆ ናይ ጀበርቲ ናይ ሳሆ ናይ ሌዝቢያን ሂስትሪ ግበር ናይ ካልእ ግበር ናይ ትግርኛ እንዳገበርኩ ግን ናይ ኤርትራዊ ናይ ኩላህና ገይረ ነቲ ኤርትራ ከም ዘላታ እያ ከኽብራ ከምዚ ገለገለ ይብል። ካልእ እንታይ እዩ ኣብ ኩሉ እቲ ቪድዮታቱ እዚ ከምዚ ናተይ ርእይቶ ኣይኮነን ክነግረኩም። ኣብቲ ናይ ፍራንክፈርት ዝነበረ መመረቕታ ንማዕበል ሓቲትዎ እቲ ኣብራር ዝበሃል ዑስማን ብኣብራር ዑስማን ዝበሃል ደራፋይ ናይ ሳሆ በቃ ፅቡቕ ገለ ኢሉ ወፂኡ። እዚ ማዕበል ግን እዚ ፊልም እዚስ ነቦይ ነደይ ዝኸውን ንዓድና ዝኸውን ፊልም ኣይኮነን ኢልዎ። ኣነ ጥራይ ኮንኩ ማዕበል ኢልዎ ኣብ ዩቱብ ኣቲኹም ርእይዎም። ማዕበል እዚ ፊልም እዚ ሲ ንዓና ነቦይን ነደይን ዝርእይዎ ምናልባት ደገ ክኸውን ይኽእል እዩ፣ ንዓድና ግን ኣይኮንን ኢልዎ። እዚ ኣብታ ናይ ማዕበል ክምልእ ኣላ ንዓድና ዘይኮነስ ንትግርኛ ንህዝቢ ትግርኛ ዘይኮን ፊልም ናይ ህዝቢ ትግርኛ ባህልን ክብርታትን ከባላሽው ተሰርሐ ፊልም እዩ። እዚ ፊልም እዚ ብጀበርቲ ዝስራሕ ዘሎ ንሱ ከዓ በቃ ዝደኸዩ ድዮም ወይ ገንዘብ ደለዩ ገለ ለቆማፃት ትግርኛ ኣክተር ኢና ስነ ጥበባውያን ኢና ኢሎም ዝሓስቡ ነብሶም ገለ ኣለዎ። እቲ ዘሕዝነካ ኣብ ኩሉ እቲ መመረቕታ ድዩ ቃለ መጠይቕ ትበሃል ኣብ ፈቆዶ ቶክ ሾው ዝበሃሉ ዝመፃ ኣለዋ ኣዋልድ ወይ ኣብ መመረቕታ ዝበሃል ጋዜጠኛታት እናተመፁ ከዓ ወዲ ኳዳ ወዲ ኳዳ ወዲ ኳዳ ዝመሃረኒ ወዲ ኳዳ ገለ ኢሉ። ኣነ ወዲ ኳዳ ወዲ ሓቦይ ብሓንሳብ ኢና ዓቢና ብሓንሳብ ኣብ በረኻታት ዓዲ ስሄል ጓሲና ሓሪስና ገለ ብሓንሳብ ዝዓበና ወዲ ኳዳ ኩሩዕ ናይ ትግርኛ መንነት ናይ ትግርኛ ባህሊ ናይ ገለ ዝገብር እምበር ወዲ ኳዳ ነዚ ጀበርቲ እዚ ናይ ሌዝቢያን ፊልም ክሰርሕ ኣርእይዎ ምሂርዎ ኣይፈልጥን እዩ ወይ ናይ ሌዝቢያን ወይ ናይ ፖርኖግራፊ ስርሒ ክሳ ክገብር ገይርዎ ኣይፈልጥን። ስለዚ እቲ ናቱ ሽም ምስ ወዲ ኳዳ ተኣሳሲሩ ካ እንታይ ክገብር ይደሊ ዘሎ በቃ ናቱ ደረጃ ሓፍ ከብል። ሕጂ ከምኡ ይኮነን እንታይ ክብለኩም እዚ ወዲ ኳዳ ከምኡ ይኮነን ዋላ እቲኦም ትግርኛ ዋላ ማዕበል ኣብታ ናይ ፍራንክፈርት ገሊፅዋ እዩ። ስለዚ እዚኦም ሰባት ናህና ግን ነዚ ናይዚኣ ፊልም እዚኣ ነዛ ከይትርእይዋ ከይትክስታ ከይትገብርዋ። ስለዚ እቲኣ ናይ 2 ሰዓት ኣብ ዩቱብ ገይርዎ ዘሎ ኣድቨርታይዝመንት ንዑ ርኢኹም እንታይ ዓይነት ፊልም ምዃኑ ክሳይ ግበሩኹም። ንሕዋቱ ግን ብናይ ለዝቢያን ሴክስ ብናይ ለዝቢያን ገለ ገይሩ ኣብ ናይ ትግርኛ ከተኣታትስ ፊልም ግን ጸላኢ ትግርኛ እዩ ሰብ እዚ። እሱ እውን ንባዕሉ ኣደነው ክስታይ ዝመስል። ስለዚ ንዓይ ከነጸርኩም ደልየ ናብታ ናይ ሎማዓንቲ ርእስና ክንኣቱ። እዛ ናይ ሎማዓንቲ ርእስና እንታይ ትብል? ሓማሴን ሰራየ ኣኮሎጎዛይ ዝበሃል መንነት የለን እያ ትብል። እታ ቅድሚ ናብዛ መደብ ምእታወይ ግን ክዛረበሉ ዝደሊ ጉዳይ ኣሎ። እንታይ ክዛረብ ደልየ መሲልኩም? ቅድም ንቐዳድም ንሕና ናይ ህዝቢ ኣግኣዝያን ናይ ትግርኛ ውድብ ኢና። ብዛዕባ ናይ ትግርኛ መንነትን ክብርታትን ታሪኽን ክስታይ ንዋሳሰብ ኢና፣ ንቃለስ ህዝቢ ኢና። ሕጂ ኣብዚ ክንብል ከለና እንታይ ማለት እዩ? እዚ ናይ መንነት ከዓ ዝኾነ ይኹን ነገር መንነትና ከጥፍእ ዝመፅእ ሰብ ወይ ሓይሊ ናይ ወፃኢ ሓይሊ ንዝኾነ ናይ ወፃኢ መንነትና ኣጥፊኡ ክብርታትና ኣዳኺሙ ናቱ መንነት ናቱ ክብርታት ኣብ ልዕሌና ክእትዎ ንዝመፅእ ሰብ ወይ ሓይሊ ንቃወም፣ ንቃወም ንዝኾነ ኢና ንቃወም። ሕጂ ንዝኾነ ናይ ደገ ንደገ ይምፃእ። እዚ ናይ ካቶሊክ ካብ ጥልያን ይመፅኡ ናይ ቫቲካን ንቃወሞ ኢና። እዚ ናይ ቫቲካን ናይ ፃዕዳ ሃይማኖት ናይ ፃዕዳ ባህሊ ንቃወሞ ኢና። ከኒሻ ካብ ሽወደን ይመፅኡ ናይ ሽወደን ሃይማኖት እዩ። ከም ናይ ሽወደን ከዓ ንቃወሞ። ብከኒሻ ከዓ ብትሪ ኢና ንቃወሞ። ኣብዚ ኦርቶዶክስ እዚ ናይ ኣምሓራ ባህሊ ናይ ግብፂ ኣትዩ ዘሎ ንቃወሞ፣ ንቃወሞ። ናይ ኣምሓራ ናይ ግብፃውያን ባህልን ታሪኽን ኣለዎ ኢልና ንቃወሞ። ናይ ኣስላም ናይ ዓረብ ባህሊ ናይቶም በደዊን እዩ። ናይ በደዊን ባህሊ ኣየድልየናን እዩ፣ ቋንቋም ኣየድልየናን እዩ፣ ናህና ኣለና ንብል ኣለና። ንሕና ናህና ኣለና ኢና ንብል ዘለና። ሕጂ እዚ ከኒሻ ዝበዝሑ ኣብዝሓ ኣብዚ ከባቢ ኣስመራ ሓማሴን ዝበሃል እዮም ነይሮም። እቶም ካቶሊክ ኣብ ፅንዓ ደግለ እዮም ነይሮም፣ ወይ ከዓ ቁሩብ ኣብዚ ብሌን ኣለዉ። እቲኦም ኣስላም ከዓ ባቃ ፋሕፋሕ ዝበሉ ሰበኽ ሳግም ድዮም ቀቢላን እንዳን ኮይኖም ከዓ ነበሩ። ሕጂ እቶም ተዋህዶ ከዓ ኣብ ኩሉ ኣብ ኩሉ ግዜ ኣለዉ፣ ሰራየ ኣለዉ፣ ሓማሴን ኣለዉ። ነዚ ኢና ንገብር ንሕና ንኩሉ ኢና። ግን ክመፅእ እታ ኣሽም ኢና ንገብር ዘለና። ናይ ኣግኣዝያን ከዓ ዝብለኩም ዘለኹ ናይ ኣግኣዝያን ስነ ሓሳብ እቲኦም ቀንዲ መስራት እዩ ዮሃንስ እዩ፣ ሃፀ ዮሃንስ ተንቤኔታ እዩ። ድሕሪኡ ንዑ ዝቕፀሉ ንዑ ዘረከቦ ከዓ ራስ ተሰማ ኣስመሮም ኢኻ ደሓነይ ወዲ ማዕረባ እዩ፣ ኣኮሎ ግዛይ፣ ሕጂ ኣኮሎ ግዛይ ዝበሃል ነበረ እዩ። ድሕሪኡ ዝቐፀሉ ከዓ ወልደ ማርያም እዩ፣ ወዲ ኣኽሱም እዩ፣ ግን ኣብ ሰራየ ተወሊዱ ዓብዩ። ድሕሪኡ ንዑ ዝቐፀሉ ከዓ ትኩሕ ደጎ እዩ፣ ወዲ ዓድዋ እዩ። ድሕሪ ትኩሕ ደጎ ዝገበሩ ከዓ እዚ ኪዳነ ክፍሉ እዩ፣ ኪዳነ ክፍሉ ከዓ ወዲ መንደፈራ እዩ። ኣብቶም ናህና ኣይዲያሎግ ናይ ኣይዲዮሎጂ ስነ ሓሳብ ዝበሃሉ ሓደ ወዲ ሓማሴን ድዩ ወይ ወዲ ከባቢ ዝበሃል ከማን የለን። ሕጂ እንታይ ክነግረኩም መሲልኩም ግን ኣሎ። ንምንታይ ከምኡ ዝመፅእ ግን እዚኣ መጀመርታ ከብርሃ ዘለኹ እዚ ሃገራዊ ምንቅስቃስ እዩ፣ ናይ ህዝቢ ትግርኛ ምንቅስቃስ። ስለዚ ንኩሉ ሰብ ካብ ቁፅሪ 1 ስጋብ ሕጂ ዘሎ ቪድዮና ክርእዮ ኮንሲስተንት ክርእዮ ሓደ መልእኽቲ እዩ ዝርኢ፣ ዝቀየር መልእኽቲ የብልና፣ ተቃይሩ ይፈልጥን እዩ። እሳ ክመፅእ ግን ንሕና ግን ንዝኾነ ይኹን ናይ ወፃኢ መንነት እንተስ ካብ ግብፂ ምፃእ፣ እንተ ካብ ኣምሓራ ምፃእ፣ እንተ ካብ ሮማ ይምፃእ፣ ካብ ጥልያን ይምፃእ፣ እንተ ካብ ሽወደን ይምፃእ፣ እንተ ጴንጤ ኮይኑ ካብ ኣሜሪካ ይምፃእ፣ ንዓና ወፃኢ ወፃኢ እዩ። ንሕና ናይ ኣባሓጎና ናህና መንነት ናህና ኣለና፣ ናይ ካልእ የድልየና። ናህና ዓይነት ኣመላልኻ ኣምላኽ ኣለና። ናህና እግዚኣብሄር ብቋንቋ ትግርኛ ክንዛረቦ ንኽእል ኢና ወይ ብግእዝ ከነመጉሶን ከነመስግኖ ንኽእል ኢና። ወላ ሓንቲ የለናን። ብዓረብ ምዝራብ ኣየድልየና፣ ብላቲን ምዝራብ ኣለና ወይ ናይ ሽወደን ኣለና ወይ ከዓ ጴንጤ ኣምፂኦም ኣለዉ። ሕጂ ከዓ ኣነ ሰሚዑ ዘይፈልጥ ባቦ ጆ ጆ ጆ ጆ ባቦ ዝብል ከዓ ናይ ጴንጤ ሓድሽ ቋንቋ ከዓ መፂና ኣሎ። ወላ ንሱ ከዓ የድልየናን እዩ። ሕጂ እንታይ ክብለኩም፣ ዝኾነ ይኹን ሰብ ጠራዕራዕ ኢሉ ዓፍዓፍ ኢሉ ገለ ኢሉ ንዓና ከፍርሓና ወይ ከሰንብደና እንተ ኣሽሙ ክስታይ ዝኸውን እንተኮይኑ ተጋግዩ ኣሎ። እሳ ክነግረኩም፣ ንሕና ኣብ ፍትሓውነት ኢና ንኣምን፣ ኣብ ፍትሓውነትን ሕጋውነትን ኢና ንኣምን። ንሕና ዘገድሰና ንሕና ቅድም ንቐዳድም ንሕና ተሓተቲ ንናህና ሕልና ንናህና ክብርታትን ኢና። ብክብርታትና ኢና ተኸይድና ንኸይድ እምበረይ ሰብ እንተ ኣሽሙ ይኮነን ከምዚ ብዓመፅ ወይ ብምትላል ወይ ብምፅላም ኩሉ እዚ ቪድዮታት ሪኢኹሞ ንሕና ሰብ ኣፀሊምና ወይ ሰብ ክንዕምፅ ወይ ሰብ ዘይበሎ ኢልና ኣይንፈልጥና። ሕጂ ዘይበልናዮ ዘይገበርናዮ ዘይኮንናዮ ገይሮም ዓፍ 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 ተበሉ ንዓና እንታይ ክገብሩና ኣይክእሉን እዩ። ዝኾነ ሰብ ከሰንብደና ኣይክእልን እዩ። እዚ ከም ሃገራዊ ምንቅስቃስ ከዓ እዚ ናይ ኣግኣዝያን ምንቅስቃስ ከዓ ካብ ኩሉ ኣግኣዝያን ዝመፁ ኣባላት ኣለዎ፣ መሪሕነት ኣለዎ፣ ገለ ኣለዎ። በዚ ምንቅስቃስ ናይ ኣግኣዝያን ካብ ሕጂ ዘይኮነሲ ካብቲ ዝጀመረሉ ካብቲ ግዜ ዮሃንስ ናይ 19 ክፍለ ዘመን ስጋብ ሕጂ ዘሎ በዚ ናይ ኣግኣዝያን በዚ ሓድሽ ወለዶ ናይ ኣግኣዝያን ምንቅስቃስ ከዓ 19 ክፍለ ዘመን ናይ ግዜ ዮሃንስ ድዩ ድሕሪ ናይ በዓል ራእሲ ተሰማ ኣስመሮም ናይ ወልደኣብ ናይ ትኩእ ሕደጎ ናይ ኪዳነ ክፍሉ ናብዚ ኣባና በፂሕዎ ዘሎ። ኣነ እንታይ ክነግረኩም በዚ ኣግኣዝያውነተይ ዝስምዓኒ ወይ ብትግራዋይነተይ ዝስምዓኒ ትግርኛ ምዃነይ ዝስምዓኒ ሓበን ሓጎስን መወዳድርቲ የብሉን። ኣነ ትግርኛ እየ። ሕጂ ናብታ ርእስቲ ክንመፅእ ኢና። ሕጂ ኣብታ ርእስቲ እንታይ እያ ትብል? ሓማሴን ሰራየ ኣከለጉዛይ ዝበሃል መንነት የለን። ሕጂ ብቅድም ንቐዳድምሲ እንታይ መንነት ንምፃእ? መንነትሲ እንታይ ማለት እዩ? መንነት ማለት ንሓደ ሰብ ወይ ንሓደ ቦታ ንዕኡ ብፍሉይ ዝስምዖ ንካልእ ሰብሲ ዘይስምዖ ማለት እዩ። ፍሉይ ዝገብሮ። ሕጂ ትግርኛ ንኣብነት ትግርኛ እያ ነተይለ ትግርኛ ትግርኛ ፍሉይ ዝገብረኒ ንዓይ ዝስምዓንስ ንኣምሓራይ ድዩ ንሱዳናዊ ድዩ ንስዑዳዊ ድዩ የመናዊ ድዩ እንግሊዛዊ ድዩ ይስምዖ ንዓይ ከም ፍሉይ ሰብ ትግርኛ ዝገብረኒ ፍሉይ ዝስምዓኒ እንታይ እዩ? እሰን እዮም እቶም ኩሉ ግዜ ንገልፀን ንዓይ ፍሉይ ዝስምዓኒ ቋንቋ ትግርኛ ብዛዕባ ቋንቋ ትግርኛ ፊደላት ትግርኛን ከምዚ ንዓይ ዝስምዓኒ ዝስምዖ ሰብ የለን። ኣነ ትግርኛ እየ። ካልኣይ እታ መሬተይ እታ መሬተይ ከዓ ብዛዕባ እታ መሬተይ ንዓይ ዝስምዓኒ ናይ ትግርኛ መሬት ከማይ ዝስምዖ ሰብ የለን። ክልተ መሬት ማለት እታ ሳልሰይቲ ከዓ እታ እዚ ታሪኸይ ታሪክ ናይ ኣቦታተይ ናይ ኣባሓጎታተይ ክዝበር ከሎ ንዓይ ዝስምዓኒ ብዛዕባ ታሪክ ናይ ትግርኛ ከዓ ዝኾነ ይኹን ዝስምዖ ሰብ የለን። እታ ሳልሰይ ራብዐይቲ መወዳእታ እንትመፅእ ከዓ ታቦተይ እቲ ታቦተይ እቲ ኦሪት ንዓይ ፍሉይ ነገር እዩ። በጀካይ እዚ ኦሪት ናይ ኦሪት ነገር በጀካይ ዘለዎ ነገር የለን። በጀካይ ዘለዎ ሰብ የለን። ኣምሓራ የብሉ፣ ግብፂ የብሉ፣ እዚኦም የመን የብሎም፣ ዋላ እስራኤል ናይ እስራኤል ከማን የብሎም። ንዝናህና ዓይነት ታቦት ድዩ ገለ የብሎምን። ናህና ቅዳሴ ድዩ ዝናህና ኦሪት ዓይነት የብሎምን። እዚአን ኣርባዕተ እዚአን ንዓይ ከም ትግርኛ make me unique ንዓይ ተስፋፅየን ተስፋፅየን is unique። ዝኾነ ይኹን ሰብ ተፈጥረ ዩኒክ እዩ። ንዑ ክትክኦ ነብሲ ወከፍ ሰብሲ ነናቱ ዩኒክ ሰብ እዩ ወይ ፍሉይ ሰብ እዩ። ንዑ ክትክኦ ዝኽእል የለን። መንነት ከዓ መተካእታ የብሉን። ሕጂ እዚ መንነት እዚ እየ ዝብለኩም ዘለኹ። ሕጂ እዚ መንነት እዚ ሲ ኣብ ኤርትራ እዚ እንታይ ብለኩም ዘለኹ ፍሉይ ናይ ሓማሴን ዝበሃል መንነት የለን። ሓማሴን ሲ ኣከለጉዛይ ዘይስምዖም ወይ ሰራየ ዘይስምዖም ፍሉይ ናይ መንነት ነገር የለን የለን ኣብ ሓማሴን የለን። ሕጂ እዚኣ ናይ ሓማሴን ኣብ ኣርባዕተ ድዩ ኣብ ሓሙሽተ ሽዱሽተ ቪድዮ ተዛሪበላ። ፍሉይ ናይ ሓማሴን መንነት ዝበሃል የለን። ቀፃሊ ይዛረበላ። ከምዚ ሓድሽ ኣይኮንኩን ዝምረላ ሓድሽ ኣይኮንኩን ኣብ ሰለስተ ኣርባዕተ ቪድዮ ኣላ። ንኣብነት የብለኩም ዘሎ እቲኦም ዓንሰባ ኣለዉ። ዓንሰባ ኣብ ዓንሰባ ኣለዉ። እቶም ዓንሰባ ምስቶም ብሌን ክርስትያን ተሓዋወሱ እዮም። ዝኾነ ዝበዝሕ ብሌናይ ሲ 50 ካብ ሚእቲ 30 ካብ ሚእቲ ወይ እቶም ዓንሰባ ምስ ብሌን ሲ ከምዚ ማይን ፀባን ተሓዊሶም ኣየናይ ብሌን ኣየናይ ገለ ክትፈላልዮ ትኽእል ነገር የለን። ኣዘራርቦም ድዩ ናብሮም ድዩ ኩሉ ኩሉ ካብ ዒላ በርዕድ ኣትሒዝካ ተሓወሱ እዮም። ሕጂ እሶም ተኣሽሙ እዮም እቲኦም ናይ ዓንሰባ ናይ ሓማሴን ዓንሰባ እዮም። በቲ ሓደ ከዓ ኣለዉ እዚኦም ሰሓርቲ ሰሓርቲ ከዓ ምስ ደቂ ኣምሓራ እዮም ዝቃወሙ ዝዳወቡ። እሶም ከዓ በቃ እቲ ናቶም ላህጃ ድዩ ናቶም ኣመጋግባ ድዩ ናቶም ያታ ድዩ ገለ መለ ከዓ እንታይ ኣለዎ ልክዕ ምስቶም ደቂ ኣምሓራ እዮም ዝመስሉ። ሰሓርትን ዓንሰባን ዘመሳስል ዘራኽብን ነገር የብሎምን። ወላ ሓንቲ ዘመሳስል ጥራይ ጥልያን ዝፈጠሮ እዚ ሕጂ ዘሎ ጂኦግራፊካዊ ኣቀማምጣ ሓማሴን ዝበሃል ሓማሴን ዝበሃል ዞባ ነይሩ፣ ሕጂ የለን። ሓማሴን ዝበሃል ዞባ ነይሩ፣ ሕጂ የለን። ሕጂ የለን። ሓማሴን ዝበሃል ዞባ ነይሩ። ሓማሴን ዝበሃል መንነት ግን ሃልዩ ተፈጢሩ ይፈልጥ? ሓማሴን ዝበሃል ያታ ተፈጢሩ ይፈልጥ? ሕጂ ያታ እንታይ ማለት እዩ? ንኣብነት ያታ ማለት ትራዲሽን። ሕጂ ኣብ ዓንሰባ ዘሎ ትራዲሽን ኣብ ሰሓርቲ ዘሎ ትራዲሽን ተፈላለዩ። ኣብ ዓንሰባ ዘሎ ትራዲሽን ማለት ንኣብነት ጓይላ ኣፀዓውቶም ኣሰዓስዖም ጓይላ ኣፀዓውቶም እዚ ኣዘራርብኦም ወይ ገለ ልምድታቶም ገለ ንኣሽቱ ነገራት ዝፈላለ ኣሎ ያታ ማለት እዩ። እቲ ትግርኛ ያታ ትራዲሽን ሓደ እዩ፣ ግን ይፈላለ። ኣከዳድና ድዩ ኣብ ገለ ድዩ ገለ ንኣሽቱ ፍልልይ ኣለዎ። ሕጂ እቲ ናይ ዓንሰባ ያታን እቲ ናይ ሰሓርቲ ያታን ተፈላለየ እዩ። ወይ ትራዲሽን ኣብቲ ትራዲሽን ፍልልይ ኣለዎ፣ ማይነር ፍልልይ ኣለዎ ኣብ መንጎ ዓንሰባን ሰሓርትን። ሕጂ ከምኡ እዩ ኸዓ በቲ ናይ ሰራየኻ ኪዱ እዞም ለገጭዋን ፅልማ እንታይ ፍልልይ ኣለዎም? ወላ ሓንቲ። ለገጭዋን ፅልማን ሲ በቃ ጎረባብቲ እዮም። በቃ እቲ ጽልማ ሰራየት ከዓ ልገጭዋ ከዓ ሓማሴን። ሕጂ እንታይ ኣለዎም? ወላ ሓንቲ ኣብ ዘረብኦም ድዩ ገለ መለ። እቲኦም ቋሓይን ከዓ በቃ ኣብቲ ጫፍ ኣለዉ። ምስኦም ትግራይ ጎረባብቶም በቃ ኣክሰንቶም ድዩ ትራዲሽኖም ድዩ ገለ ድዩ ገለ ከዓ ምስኦም ክስ ኣለዎም። እዚኦም ጽልማን ቆሓይ እንታይ ርክብ እዩ ዘለዎም? እንታይ ዘመሳስል ነገር ኣለዎ? ወላ ሓንቲ፣ ወላ ሓንቲ ዘመሳስል የብሎምን። እንታይ እዮም እቲኦም ጽልማ ምስቲኦም ለገጭዋ እዮም ዘለዎም። እቲኦም ቋሒን ከዓ ምስቲኦም ጎረባብቶም ዘለዉ ከዓ እንታይ ዘመሳስል ነገር ኣለዎ? ሕጂ እዚ ደጋጊመ እዩ ዝብሎ ወላ ሓንቲ ገለ የብሉ። ሕጂ ንምፃእ ካብዚ ናይ ኣከለ ጉዛይ እዞም ደቀ ምሓረ ምስዞም ሰሓርቲ ኢና ኢልና። እቲኦም ምስ መጃና ወይ እቲኦም ሰንዓፈ ዘለዉ ከዓ ምስ ዓጋመ ጥሕሎ ይበልዑ። ጓይሎም ልክዕ ከምቲ ናይ ዓጋመ ብከበሮ ድምድም ድምድም ብሉ። ቅናት እተፈላለየ ቀይሕ፣ ብጫ፣ ድሙቕ ሕብሪ ዘለዎም ኣለዉ። እቶም ደቂ ምሓረ ጥሕሎ በሊዖም ኣይፈልጡ፣ ጥሕሎ ከማን ሪኦም ኣይፈልጡን እዮም። እቶም ደቂ ምሓረ እንታይ ጥሕሎ እንታይ ገለ ከማን ኣይርድኦም እዩ። ምክንያቱ እቲ ትራዲሽን ናይ ሰንዓፈን ናይ እዚ ደቂ ምሓረን ወላ ሓንቲ ርክብ የብሉን። ኣክሰንት ድዩ ገለ መለ ወላ ሓንቲ ርክብ የብሉን። ሕጂ ኣበይ ዘሎ እቲ ኣከለ ጉዛይ ወይ ኣበይ ዘሎ እቲ ሓማሴን ወይ ኣበይ ዘሎ ሰራየ? ወላ ሓደ የለን። ዘመሳስል ሰራየ ድዩ ኣከለ ጉዛይ ድዩ ሓማሴን ዝበሃል ያታ የለን። እዚ መንነት ዝበሃል ከ የለን። ትግርኛ ትግርኛ እዩ። እቲ ንትግርኛ ብትግርኛ ሲ ብዛዕባ ቋንቋ ትግርኛ ንሰራየ ድዩ ንሓማሴን ድዩ ገለ ዝስምዖም ሓደ ዓይነት ስምዒት እዩ። ኣብቲ ላህጃ ይፈላለ፣ ይፈላለ፣ ይፈላለ። እቲ ላህጃ ምፍላይ ካብ ዝኾነሉ ዓዲ እንግሊዝ ኣብ ማንቸስተር ኣብ ሊቨርፑል ዘሎ ኣክሰንትን ኣይራኸብን እዩ። ንባዕሉ የብለኩም ዘለዎ። ኣነ ኣብዚ ኤሴክስ ዝበሃል ቦታ ኣለኹ። ኮክኒ ዝበሃል ኣክሰንት ኣሎ። ካብ ኢስት ለንደን ኣትሒዝካ ኮክኒ ዝበሃል ኣሎ። ዌስት ለንደን ካብ ፖሽ ዝበሃል እንግሊሽ ኣሎ፣ ወይ ናይ BBC እንግሊሽ ዝበሃል ዘራኽብ የብሉ። ሓደ ከተማ እዩ። ሓደ ከተማ ከሎስ በትን በትን ዘሎ እንታይ ሽሙን ኣለዎ። ወይ ሳሪ ትበሃል ካውንቲ ኣላ፣ ከምዚ ምምሕዳር ወረዳ በልዋ። ኤሴክስ ትበሃል ኣላ። እታ ሳሪ እንታይ ልግብ እየ። ሓደ ሩባ እዩ ዝፈልየን፣ በበይኑ ኣለወን። ግን እቲ እንግሊሽ ግን እንግሊሽ፣ ትግርኛ ከዓ ትግርኛ እዩ። ኣብ ውሽጢ ትግርኛ ከዓ ዳይቨርሲቲ ኣሎ። ኣብ ውሽጢ ጋእዝያን ዳይቨርሲቲ ኣሎ። እቲ ትራዲሽን ኣብ ቋሓይን ዘሎ፣ ኣብ ስመጃና ዘሎ፣ ሚና በዘርኣይ ዘሎ፣ ኣብ ገለ ዘሎ መዓት ኣሎ፣ ፍልልይ ኣለዎ። እንተዘይኮይኑ ግን መንነት ዝበሃል ፍሉይ መንነት ናይ ኣከለ ጉዛይ ድዩ ናይ ሓማሴን ድዩ ናይ ስራ የለን። ኣሎ ኢሉ ዝመፅእ እንተኮይኑ ይምፃእ ይዛረብ። ከምዛ ንሕና ንምጉታ ዘለና መንነት ናይ ኣከለ ጉዛይ ኣለና፣ መንነት ናይ ሓማሴን ኣለና፣ መንነት ናይ ሰራይ ኣለና ኢሉ ይዛረብ። ሕጂ እዚ እቲ ሓደ መንነት እቲ ኣሽሙ እዩ። ሕጂ እዚ ሕሉፍ ሓሊፍዎ ግን እንታይ ኢና ንዛረብ ዘለና ሕጂ? ካብቲ ያታ ኣሎ መንነት ኣሎ ከይበሉ ግን እንታይ እዮም ዝብሉና ዘለዉ ሕጂ? በቃ ናይ ኣከለ ጉዛይ ናይ ፖለቲካ ኢንቲቲ፣ ናይ ፖለቲካ ብሽም ኣከለ ጉዛይ ተወዲብና እንታይ ክንፈጥር ኢና? ነዚ ህግደፍ ክንኣልዮ ኢና ዝብሉ እተወሰኑ ብጣዕሚ ንፁላት ሰባት መፅዮም። ሕጂ እዚ ንዛረቦ ዘለና ብዛዕባ ውሱናት ሰባት እዩ። ኣነ ደጋጊመ ብሎ እየ፣ ግን እንታይ እዮም ዝብልዎ ሰባት? ከምዚ ንኩሉ ኢልና ኣይንፈልጥን ኢና፣ ከምዚ ኩሉ ኣይንብልና። እዚኦም ሰባት እዚኦም መንእሰያት፣ ተወሰኑ ሰባት እዮም ከም ዝብሉ ዘለዉ። ንምንታይ እዮም ከም ዝብሉ ዘለዉ? ንምንታይ እዮም እዚኦም ሕጂስ በውራጃ ክወዳደቡ ደልዮም? እዚኦም ተወሰኑ ውሱናት ሰባት። ሕጂ እውን ነዙ ናብኡ ንመለስ። ንምንታይ እዩ ከምኡ ኮይኑ ኢና ንብል ዘለና ሕጂ? ንምንታይ እዩ ከምኡ ኮይኑ? እዚ ክትገልፆ እንታይ ክንምለስ ኣለና እቲ ሽግር ማለት እዩ። ሕጂ ናብ ምንታይ ዝመፅእ? ናብቲ 19 ክፍለ ዘመን ኢና ክንምለስ። ኣብ 19 ክፍለ ዘመን ከመይ ኢሉ ካቶሊክን ከኒሻን ዝኣተወሉ ግዜ ኣብ ግዜ ሃፀ ዮሃንስ እዩ ታሪክ ክምለስ። ኣብዚ እዋን እዚ እንታይ ነይሮም? እዞም ካቶሊክ ሚስዮናውያን ፃዓዱ ኣብ ፅንዓ ደግለ ነይሮም። እዚኦም ከኒሻ ከዓ ፋሕፋሕ ዝበሉ ብዛሕማሴን ነይሮም። ሕጂ እዚኦም መፂኦም እንታይ ትኸውን ማለት እያ እዚኣ፣ እዚ ዮሃንስ ነዚኦም ካቶሊክ ውፁ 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 ይብሎም ካብቲኦም ነቶም ሚስዮናውያን ማለት እዩ። ውፁ ምስ በሎም ምስ ኣበዩ፣ ዮሃንስ ከይዱ ከዓ የጥቅዖም ነቶም ሚስዮናውያን። ምክንያቱ ዋላ ኣነ ቦትኡ ተትህሉ ዮሃንስ፣ ነቶም ሚስዮናውያን መጥቃዕኹም። እቲ ስለ ዘጥቅዖም ዮሃንስ ከዓ እቶም ሚስዮናውያን ካብ ፅንዓ ደግለ ይወፀት እንታ ካቶሊክ። ድሕሪኡ ባታ ሓጎስ ዝመርሖም ነይሩ ከዓ ሒዝዎም ናበይ ይኸይድ? ንሳሕል ይኸይድ። ሃዲሙ፣ ኣብኡ ይዕቆብ። ኣብኡ ብሳሕል ከዓ መን ነይሩ? ግብፂ እዩ ነይሩ። ሳሕል ኣብ ትሕቲ ግብፂ እዩ ነይሩ። ሳሕል ከም ዝበይኑ ዘይኮነስ ኣብ ትሕቲ ግብፂ፣ ኣብ ግብፂ ይዕቆብ ማለት እዩ። ድሕሪኡ እቲ ወልደንኬ ሰሎሙን ነይሩ ናይ ኤርትራ ከም ዝመሓዳሪ ወይ ናይ ዮሃንስ ወኪል። ንወልደንኬ ሰሎሙን እቶም ሚስዮናውያን ምስቶም ግብፃውያን ራእሲ ክንበካ ኢና፣ ከምዚ ክንገብረካ ኢና፣ ከምዚ ክንገብረካ ኢና ኢሎም ከዓ እንታይ ገብርዎ? የግድዕዎ ንራእሲ ወልደንኬ ሰሎሙን። ሕጂ ራእሲ ወልደንኬ ሰሎሙን ከዓ ድሓን ዝኾነ ሰብ ክበርሃሉ ወዲ ሓማሴን እዩ፣ ወዲ ሃዘጋይ። ዓደይ ካብ ሚና በዘርኣይ እያ። ሚና በዘርኣይ ከዓ ቀንዲ ናይ ሃዘጋ ዓዲ እዩ። ሕጂ ይኸይድ ማለት እዩ። እሱ ከዓ ይኸዲዑ ካብ ዮሃንስ ይኸይድ ማለት እዩ። ወልደንኬል ሽዑ ብግብፂ ዓጢቑ ምስ ግብፂ ኮይኑ ወልደንኬ ሰሎሙንን ባታ ሓጎስን ኮፍ ኢሎም ከለዉ እዮም ግብፃውያን ነዞም ሳሕል እንዳስገደ ማርያ ፀላም ማርያ ቀይሕ በቃ ዝኣመነ ብሴፍ ዝኸሓደ ብሴፍ ኢሎም ኣብኡ ኮፍ ኢሎም ነዚ ሰብ ኣመስሊሞም። መታን ግብፂ እንታይ ክቦም? ጠበንጃን ብረትን ክቦን እሞ ገለ ክገብሮም። ወልደንኬል ከዓ በዚ ግብፂ ዘዕጠቕዎ ጠበንጃን ብረትን ገይሩ ከዓ ናይ ቂም ሰብ ስለ ዝነበረ ኣዲኡ ንሱን ብቂም ስለ ዝወሩ ከዓ መፂኦም ክትገልፆ ዘይትኽእል ዕንወት ኣብዚ ከበሳታት ናይ ኤርትራ ኣውሪዶም። ዓዲ ንፋስ ነዲዳ፣ ዓዲ ተከሌዛን ነዲዳ፣ ፃዕዘጋ ነዲዳ፣ ጠናሳት ኣንስቲ ብኻራ ከብደን ብጥንሱ ወፂኡ ወልደንኬል ኣብ ቅድሚ እዚ ኢሳያስ ኣብ ቅድሚ ወልደንኬል ለዋህ ሰብ እዩ። ወልደንኬል እዚ ብጭካን እዩ ዝፍለጥ። ለዋህ ሰብ እዩ። ለዋህ ሰብ እዩ። ወልደንኬል ኣብ ቅድሚ ኢሳያስ ለዋህ ሰብ እዩ። ብኸምኡ ገይሩ ዘምፅኦ ዕንወት ከዓ ጠገለ ይብሉ። መዓት ዕንወት ኣምፅኡ፣ ድርቂ መፅኡ፣ እዚ ኩሉ ድርቂ መፅኡ ከዓ በቃ ሰብ ተወዲኡን ዘመን ኣካሒዳ ዝበሃል ከዓ ምስቲ ኩናት ሕድሕድ ወልደንኬል ሰሎሙን ዝወልዑ ከዓ እንታይ ሽሙ ገይሩ ማለት እዩ። ኣማሲኡ ወልደንኬል ነዚ ኩሉ ገለ ምስ ገረ ተተዓይሱ ኣብ ትግራይ ወልደንኬል ሰሎሙን ኣብ ተንቤን ይዓብዩ። ዋላ ሃዘጋ ኹን ዓዱ እምበረ ዓብሰንቱ ዘራርቡ እንታይ ሽሙ እቲ ከባቢ ኣስመራ ኩሉ ዓዲ ብቲ ከበሳ ሓቲኹም ብዛዕባ ወልደንኬል ዝኾነ ሰብ ዓቢ ዝነበረስ ካብ ዛንታ ዛንታ ዝመሓላለፍ ክዕለካ ይኽእል እዩ። እንታይ ይገብር ማለት እዩ? ተዓሪቑ ኢዱ ሂቡ ትግራይ ይኸይዱ ከዓ ኣብ ትግራዩ ብሰላም ይነብር ነይሩ ከም ቀደሙ። ኣሪጉ ሞይቱ ከዓ በቃ ብሰላም ነብር ነይሩ። ዋላ ኣብቲ ምስ ሚኒሊክ ዝግበር ነበረ ዘረባታት ወኪል ናይ ትግራይ ኮይኑ ምስ በዓል ኣሉላ ምስ በዓል እዚ መንገሻ ከዓ ሚኒሊክን ገለን ምስ በዓል ሚኒሊክ ኣዲስ ኣበባ ድዩ ገለ ከዓ ኣትዩ ከም ወኪል ናይ ትግራይ ከዓ ኮይኑ ምስቶም ኣሕዋቱ ከዓ ይሰርሕ ነብር ነይሩ። ኣሪጉ ከዓ ሞይቱ ኣብ ትግራይ ሞይቱ ሓዳሩ ገይሩ ገለ ገይሩ። ሕጂ እዚ እቲ ሓቂ ድሕሪኡ እዚ ወልደንኬ ሰሎሙን ንትግራይ ክኸይድ ከሎ ጥልያን ከዓ ብባፅዕ ስለ ተቐልቀለ ከዓ ባህታ ሓጎስ ከዓ ከይዱ ምስ ጥልያን ዓጢቑ ንጥልያን መሪሑ ንብምልእታ ኤርትራ ንጥልያን ዘረከቦ ባህታ ሓጎስ እዩ። ባህታ ሓጎስ ብምልእታ ንኤርትራ ወሪዱ ንጥልያን መሪሑ ዘረከቦ ጣሽም እዩ። ጥልያን ንኤርትራ ምስ ሓዛ ሽዑ ደረጃ ዜግነት ኣውፅኡ። ቀዳማይ ደረጃ ኣፓርታይድ፣ መጀመርታ ኣፓርታይድ ሲስተም ኣፍሪቃ ብኤርትራ እዩ ተጀሚሩ። ቀዳምነት ንጥልያን ኮይኑ እዚ ቀዳማይ ዜጋ። ካልኣይ ሓናፍፅ ነይሮም እዞም ግሪክ፣ የመን ገለ ቅይሕ ዝበሉ። ሳልሳይ እዞም ሓናፍፅ ማለት እዩ ካብ ኤርትራን ጥልያን እንተወልዱ። ራብዓይ ከዓ ካቶሊክን ከኒሻን ኮይኖም፣ ሓምሻይ ከዓ ተዋህዶ ኮይኖም ሓምሻይ ደረጃ። ሕጂ በዚ ተሰሪዑ እዚ ባህታ ሓጎስ በዚ ሕጉስ ኣይነበረን። እዚ ኩሉ ኣነ መሪሐ እዚ ኩሉ ዓዲ ረኪበዮም ሕጂ ጠሊሞምኒ ኢሉ። ፅንሕ ኢሎም ከዓ እቶም ጥልያን ከዓ ኣዋልድ ሬፕ ክገብሩ፣ ኣዋልዱ ክዕምፁ፣ ገለ ክገብሩ ነዘን ትግርኛ ምስ ኣዋርዱ ከዓ ባህታ ሓጎስ ተጣዒሱ። ተጣዒሱ እቲ ናይ ጥልያንን ነገር ከምፅኦ እንታይ ኣምፅኤ ኣሕዋተይ ኣስኢነ ገለ ኢሉ ከዓ ተጣዒሱ። ድሮ ግን ዓዲ ረኪብዋ፣ ድሮ ዓዲ ሸይጥዋ እዩ። ተጣዒሱ ክዋግኦ ምስ ፈተነ ከዓ ብውግእ ገጢሞም ከዓ ጥልያን ቀቲሎሞ። እዚኣ እታ ታሪኹ። ሕጂ እዚ ናይ ወልደንኬል ናይ ገለመለ በቃ እንታይ ሽሙ ከምዚኣ ነይራ እታ ታሪኽ። ምስ ተሳዕረ ግን ንሕና ተሳዒርና፣ ዮሃንስ ኣብ መተማ ሞይቱ፣ ኣግኣዝያን ናብ ክልተ ተመቒላ፣ ትግራይ ኣብ ኣምሓራ ኣትያ፣ እዛ ኤርትራ ትበሃል ሃገር ተፈጢራ። ኩሉ ግዜ ታሪክ ከዓ እቲ ድሰዓረ እዩ ዝፅሕፎ። እቲ ድሰዓረ ስለ ዝፅሕፎ ከዓ ወልደንኬል ከም እንታይ ተቆፂሩ? ከም ጀግና። ባህታ ሓጎስ ከም ጀግና። ወላ ኣብታ መጨረሹ ተጣዒሱ ተዓረያ እንታይ ኮይኑ፣ ባህታ ሓጎስ ግን እቲ ዝገበሮ ነገር እሱ እዩ ብሓፂሩ ንዓና ዘጥፋእና ዘትሓዘና ኣብ ጥልያን ባህታ ሓጎስ እዩ። በጀካ እቲ ምስ ግብፂ ኮይኑ ነዚኦም ኩሎም ዘመስለሞም ኣብ ሳሕል፣ ድሕሪኡ ከዓ ከዲዑ ምስ ጥልያን ከይዱ ከዓ ነዚ ኩሉ መሪሑ ዘምፅኦም እንታይ ሽሙ ገይሩ እዩ እሱ። በዓል ኣበራ ካሳ ንጥልያን እንዳተዋግኡ ትግራይ ክኣትዉ፣ ገሊኦም ናኹራ ክኣትዉ፣ ኩሎም ክእሰሩ ባህታ ሓጎስ እዩ ትሒዞም ኣሲሮም ኣጥፊኦም ንኩሎም ነዞም ሰብ እዚኦም። ወልደንኬል ከዓ ከምዚ ክትብሎ ዘይትኽእል ጭካነ እዩ ፈጢሩ። ድሕሪኡ እቲ ታሪክ ተፃሒፉ እቶም ካቶሊክ፣ እቲኦም ካቶሊክ ስለ ዝሰዓሩ እቶም ካቶሊክ ከዓ መጀመርታ እቶም ናይ ጥልያን ኣቕሽሽቲ፣ ድሕሪኦም ከዓ እቶም ንሶም ዝመሃርዎም ናህና ናይ ትግርኛ ኣቕሽሽቲ ናይ ካቶሊክ፣ ንሶም ከዓ ፀሓፍቲ ኮይኖም ከም በዓል ኣባ ኢሳቅ፣ ከም በዓል ኣባ ኢሳቅ ናይ ታሪክ ፀሓፍትን ተመራመርትን ተባሂሎም ፕሮፓጋንዳ ወልደንኪኤል በቃ ዮሃንስ ወፃእተኛ፣ ኣሉላ ወፃእተኛ፣ እሶም ከዓ ከላኸሉ ከም ነበሩ። ብሓፂሩ ወልደንኪኤል ሰሎሙንን፣ ወልደንኪኤል ሰሎሙን ዕሱብ ናይ ግብፂ እዩ ነይሩ። ዕሱብ ግብፅን ናይቶም ሚስዮናውያን ናይ ካቶሊክን እዩ ነይሩ። እዚ ባህታ ሓጎስ ከዓ መጀመርታ ዕሱብ ናይቶም ግብፃውያን ነይሩ። ድሓር ዕሱብ ናይቶም ግብፃውያን ናይቶም ሚስዮናውያን ካቶሊክ ነይሩ። ድሕሪኡ ከዓ ናይዚኦም ጥልያን ኮይኑ። እዚኣ እታ ታሪክ። ኣብቲ ታሪክ ክፀሓፍ ከሎ ግን በቃ ሓድሽ ናይ ኤርትራ ታሪክ ተባሂሉ እዚኦም ከም ጀጋኑ፣ እዚኦም ከም ዝገለ መለ ገለ ተፃሒፉ ቀፂሉ ቀፂሉ ማለት እዩ። ከምኡ ሰብ ክመሃር ጀሚሩ። ምስ ተደጋገመ ምስ ተደጋገመ ከዓ እንታይ እንዳኾነ ከይዱ። በቃ ከምዚ ሚስ ተላዒልዎ ወልደንኪኤል ከም ጅግና፣ ከም በቃ ተኸላኸሊ ሃገር፣ ገለ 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 ክመፅእ ጀሚሩ። ድሕሪኡ እታ ትመፅእ ከምዚ እንዳቐፀለ ኮይኑ እዚ ናይ ኣርባዓታት ትመፅእ ማለት እዩ። ሕጂ እቲ ኣብ ግዜ ጥልያን እንታይ ነይሩ? እቲ ሰብ ክመሃር ዕድል፣ ክትመሃር ትኾንካ ቤት ትምህርቲ ኢደር ከንሻ ክትኮን ኣለካ ወይ ካቶሊክ ክትኮን ኣለካ ስጋብ ራብዓይ ክፍሊ ክትመሃር። ምክንያቱ እቲ ቤት ትምህርቲ ናይ ሚስዮናውያን እዩ ወይ ናይ ካቶሊክ ቤተክርስትያን እዩ። ሕጂ እሶም ክምሩኻ ከምኦም ኢኻ ክትኮን ዘለካ። እቲ ኤሊት ጥልያን ተሳዒሩ ካልኣይ ኩናት ዓለም እንግሊዝ ክኣቱ ከሎ እቲ ናይ ኤርትራ ተምሃሪ ኣካል ከዓ እንታይ ነይሩ? ከንሻን ካቶሊክን እዩ ነይሩ። ከንሻን ካቶሊክን እዩ ነይሩ። ሕጂ እቲኦም ከንሻ ሕማቕ ናይ ኣጋጣሚ ዕድል ኮይኑ እቲኦም ከንሻ ኣብ ሓማሴን እዮም ነይሮም። እቲኦም ካቶሊክ ከዓ ኣብ ፅንዓደ ገለ እዮም ነይሮም። ሕጂ እቲ ውድድር ስልጣን መን ሓዘ ኣብ መንጎ እዚኦም ክልተ ኮይኑ። ሕጂ እቲኦም ከንሻ ናይ ሓማሴን ነቲ ሓማሴን እንታይ ኢሎም ክሳ ክገብሩ ኣይክእሉን እዮም። እዚ ንሕና ከንሻ ኢና እሞ ንከንሻ ምረፁ ይብልዎ እዮም። እንታይ ኢላ ክብሎ ጀሚሮም? ኦ ንሕና ደቂ ሓማሴን ኢና፣ ኣኮሎ ግዛይ ከምዚ ከይገብርዎ እሞ ድምፂ ሃቡና፣ ምሳና ኩኑ ክብሉ ጀሚሮም። ዓዲ ዓዲ እንዳኸዱ ከምኡ ኢሎም ክሰብኩ ጀሚሮም። በዓል ተላ ባይሩ፣ በዓል ተላ ባይሩ እዚ ሕጂ በቃ ዘሎ እዚ ኣሎ ወዱ ሓንሳብ ናይ ኣንድነት ሓንሳብ ናይ ጅሃድ ኮይኑ ዘዕገርግር ዘሎ ኣቦኡ ንሕሩይ ማለት እዩ። ተላ ባይሩ ምስ ብዙሓት ገለ ኮይኑ እቲኦም ተኣሽሙ ነዚኦም ናይ ሓማሴን ተዋህዶ ከዓ በቃ መጠቀሚ ገይሮም ንቕሽሽቶም ድዩ ገለ መለ ስለ ዘይተማህረ እቲ ህዝቢ እንታይ ገይሮም ተጠቂሞምሉ ማለት እዩ። ሓንሳብ ብዛዕባ ናይ ፓን ኣረቢዝም ዘለዎ ፅልኢ፣ ብዛዕባ ናይ ኣስላም ዘለዎ ስግኣትን ገለን ገለን እንዳተመዝመዘ ከዓ እንታይ ገይሮሞ ማለት እዩ። እቲኦም ናይ ፅንዓደግለ ካቶሊክ ድማ ኦ እቶም ካቶሊክ ናይ ኣኩሉ ግዛይ ማለት እዩ። ንሕና እንታይ ኢሎም? ንሕና ኣሕዋትኩም ኢና፣ እዚኦም ሓማሴን ከም ዝገብሩና ኣለዉ፣ ገለ ገብሩና ኣለዉ ኢሎም ከዓ እሶም ከዓ ድምፂ ከም ዝገብሩሎም ነይሮም። እቲ ናይ ኣርባዓታትን ሓምሳታትን ናይ ኤርትራ ፖለቲካ ኣብ መንጎ ሰራየ፣ ኣብ መንጎ ካቶሊክን ከኒሻ ዝነበረ ናይ ስልጣን ውድድር እዩ። እዚኦም ከዓ ነቲ ናቶም ቤዝ ክገብሩ እንታይ ክገብሮ ነይርዎም? በቃ ነዚ ህዝቢ እዚ ነቲ ድንቁርና መዝሚዞም ተኣሽሙ። ገሊኡ ሕጂ በቃ እቲኦም ከምዚ ክገብሩኹም እዮም፣ ከምዚኦም ከምዚ ክብድሉኹም እዮም ወይ ከምዚ ገይሮምኹም እንዳተባህለ እንታይ ዝገብር? ግዳይ ናይ ምግባር እዩ ዝመፅእ። እቲኦም ኣብ ዘለዉ ከዓ በቃ እቲ ግዳይ ናይ ግዳይ ዝመፅእ ከምዚ ነይሩ። ድሕሪኡ ኩዕሶታት ተፈጢረን ገለ ተፈጢረን እቲ ስራሕ ዕድላት ፀቢብ ገለ ስለ ዝነበረ ከዓ እንታይ ኮይኑ መዓት ምፍዕፋሕ ኣምፅኡ። ወልደንኪኤል እባዚ ሕሩይ ተላ ባይሩን እዚ መን ኢኻ ትብሎ እዚ ኣስፋሃ ወልደ ሚካኤል እዚ ንኤርትራ ዘፀንበርዎ ክልቲኦም ዝመርሕዎ ናይ ከኒሻን ገለን ግን ናይ ብሓቂ ናይ ከኒሻን ናይ ካቶሊክ እንከሎ ግን ብሽም ሓማሴን ብሽም ሰራይ ኣብዚ ኣኮሎ ጉዛይን ድሽቅጥ ማለት እዩ። ሕጂ እቶም ሰራይ ኣብዚ ፖለቲካ ብዙሕ ጌም ኣይነበሮምን። ብቐንዱ ግን እቲኦም ዝወዳደሩ እንተሃላለኹ ነበሩ እዚኦም እዮም። እዚ ይኸይድ ማለት እዩ። ሰውራ ይመፅእ። ኣብ ሰውራ ከዓ በቃ ተጋዳላይ ገሊኡ ሃገራዊ ኮይኑ ድዩ፣ ገሊኡ ኮሚኒስት ኮይኑ ናይ ሌኒን ናይ ማርክስ ኣፅኒዑ ድዩ፣ ገለ ገለ ከዓ ዝተፈላለየ እቲ ዝበዝሕ ማለት እዩ፣ እቲ ዓቕሚ ዘለዎ ማለት እዩ፣ ተማህረ ከዓ ኣብ ሜዳ ከይዱ። ኣብ ሜዳ ከዓ ውድድር ነይሩ። ውድድር ኣብ ሜዳ ተኣቲኻ እንተ ክትዋጋእ ኸይንካ ኣብ ውግእ ዝኾነ ሰብ ፈልጥ እዩ። ኣብ ወታደራዊ ትካል ተኣቲኻ ወይ ክትቀተል ኢኻ ወይ ክትቅተል ኢኻ። ሕጂ ኣብ ሜዳ ክኸዱ ከለዉ እቶም ተጋደልቲ ግን ኩሎም እቲኦም ብፍላይ እቲኦም ትምህርቲ ዝነበሮም ናይ ሓሳብ ሰባት እዮም ነይሮም። ብሓሳብ እዩ ዝወዳደር። ብውራጃ ክስቶ ብውራጃ ክስቶ ኣይነበረ። እንታይ ነይሩ? ብቐንዱ እቲ ተማሃረ በቃ እዚ ንሌኒን ከምዚ ዝብል፣ እዚ ንማኦ ከምዚ ዝብል፣ እዚ ንሕብረት ሶቪየት ከምዚ እዩ ዝግምታ፣ ዴስነት ብከምዚ ክኸውን ኣሎ። ናይ ኣይዲዮሎጂ ወይ ናይ ስነ ሓሳብ ክትዕ ኣብቲ ዴሳዊ ኣተሓሳስባ ደኣ እምበር እንታይ ኣይነበሮን፣ ከምዚ ኩሎም ኣይነበሮን። ከምዚ ኣነ ወዲ ሓማሴነ ወይ ወዲ ሰራየ ወዲ ኣከለጉዛይ ኢሉ ዝሓምም ሰብ ኣይነበረን። ኣትዮም ላዕለዎት ኢና ዝብሎ ናይ ብሓቅስ ከምኡ እዩ ነይሩ። ንኣብነት ኣርባዕተ እየን ነይረን እተን ጉጅለታት ኣብ ሰልፊ ነፃነት ኣብቲ ኤርሊ ናይ ህዝባዊ ግንባር ኣርባዕተ እየን ተጣሽሙ። ሓንቲ እዛ ናይ ኢሳያስ ጉጅለ ማለት እያ። እታ ካልኣይቲ እዛ ናይ ብፃይ ጎይቶም በርሀን ናይ ኢሳያስ ፍላንሳ ዝነበረት ማሕበር ናታዊ ሰልፊ እያ። እታ ሳልሰይቲ እዚኣ ናይ መንካዕ ትበሃል ወይ እዞም ሕሉፋት ፀገማውያን መንእሰያት እያ ሳልሰይቲ። ራብዐይቲ ድማ እዛ ናይ ሰሎሞን ወልደማርያም እያ። እዚአን ኣርባዕተ እየን እተን ጉጅለታት ነይረን። ሕጂ ኣብዘን ኣርባዕተ ጉጅለ በጀካ ኣብታ ናይ ሰሎሞን ወልደማርያም ኣብተን ካልኦት ኣብታ ናይ ኢሳያስ ጉጅለ ደቂ ሰራየ ነይሮም፣ ደቂ ኣከለጉዛይ ነይሮም፣ ደቂ ታሽሙ ነይሮም። ኣብታ ናይ ብፃይ ጎይቶምን ናይ ወዲ ፍላንሳ ጉጅለ ደቂ ሓማሴን ነይሮም፣ ደቂ ሰራየ ነይሮም፣ ደቂ ኣከለጉዛይ ነይሮም፣ ተጋሩ ከማን ነይሮም። ኣብታ ናይ ኢሳያስ ከማን ተጋሩ ከማን ነይሮም፣ ደቂ ዓድዋ ነይሮም፣ ደቂ ገለ ነይሮም። ኣብታ ናይ መንካዕ ትበሃል ከዓ ዝበዝሑ ከማን ደቂ ሓማሴን እዮም። ዝበዝሑ እትዮም መንካዕ ዝበሃሉ ደቂ ሓማሴን እዮም። ሕጂ እዚ ነይሩ በቃ እዚ ናይ ስልጣን ውድድር ነይሩ። እታ ናይ ኢሳያስ ከዓ በቃ ስዒራ ወፅያ፣ ንኩሎም ስዒራቶ፣ ነቶም ሰለስተ ኣጥፊያ ኣማሲኡ እታ ናይ ኢሳያስ ጉጅለ ስዒራ ወፅያ። ኣብቲ ቀንዲ ናይ ኢሳያስ ጉጅለ ከዓ በዓል መን ነይሮም? በዓል ወዲ ፈንቅል። ወዲ ፈንቅል ነይሩ። ወዲ ፈንቅል፣ ድሩዕ፣ ኩሎም እዚኦም ጣሽሙ ምስ ኢሳያስ እዮም ነይሮም። ሕጂ እዚኦም እዮም እቶም መፅኡ፣ እቲ ለውጢ መፅኡ ዓብሊሉ ከዓ ውፅኢት ናይ ኢሳያስ ጉጅለ ከዓ ድሕሪኡ ዓብዩ ኣብ ስልጣን መፅኡ ማለት እዩ። እቲኦም ተሳዕሩ ከዓ ተሳዒሮም፣ ተሳዕረ ከዓ መብዛሕትኡ ግዜ ወታደራዊ ትካል ከዓ ወይ ይቕተል ወይ ይእሰር ወይ ገለ ይኸውን። ዝእሰር ዝቕተል ዘሎ ግዳይ ኮይኑ ኣይኮነን። በቃ ኣብ ፖለቲካ ተኣቲኻ፣ ምርጫ ተኣቲኻ፣ ልክዕ ከምዚ ኣብ ቦክስ ሪንግ ኣቲኻ እንተኣቲኻ እንታይ ትገብር ኣለኻ? እስኻ ዓቕሚ ኣለኒ ሰብኣይ ኣለኒ ኢልካ ክትዋሳኻ። ግዳይ ዝበሃል ኣብ ገዝኡ ከሎ ሚስኪን መፂኡ ሰብ ከም ድላዩ ዝፀፍዖ ዝፀፋፍዖ እዩ። እሱ እዩ ምስኪን ግዳይ። ሕጂ እዚኦም መንካዕ ድዮም የሚን ድዮም ናይ ብፃይ ጎይቶም ድዮም ግዳያት ኣይኮኑን። ግዳያት ኣይኮኑን። እዚኦም ጀጋኑ እዮም። ጀጋኑ እዮም። ክቃለሱ ኮይዶም ክዚ ኮይኖም ኣጋጣሚ ከዓ ናይ ታሪክ ኣጋጣሚ ኮይኑ ተሳዒሮም። That's it። ካልእ ወላ ሓንቲ ትርጉም የብላ። ሕጂ ከምዚ መፅኡ ነፃነት ንኣቱ ማለት እዩ። ነፃነት እቱ ምስ በልና ሕጂ እሂ ይብል ካብ ዝበዝሑ ስዋኣት ህዝባዊ ግንባር ኣከለጉዛይ እዮም። ዝበዝሑ ገለ ከምዚኦም መንካዕ ተቐቲሎም ገለ እዚ ሕጂ ንሰምዖ ዘለና ሓድሽ ኣይኮነን። እዚ 10 ዓመት ኣብ ፓልቶክ በቃ እንታይ ዘረባ ደቂ ኣከለጉዛይ ተቐቲሎም ወቶምኖ ዶ ፎሮ ዶ ገለ ዶ ገለ ዝበሃሉ ኩሎም ልዕሊ 20 30 ሰባት መፂኦም ደቂ ኣከለጉዛይ ከም ዝኾይኖም ደቂ ገለ ኣከለጉዛይ ከም ዝተቐቲሎም ተገፊዖም ገለ ተገፊዖም ከይዱ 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 ዋላ ኣነ ክነግረኩም እየ። ኣብዚኣ ስእሊ ረእይዎ። ኣብዚኣ ኣብዚኣ ርእይዋ ከም ስእሊ ኢሳያስ ኣፈወርቂ ኣሎ፣ ፊሊጶስ ወልደ ዮሃንስ ኣሎ። ጉድጓድ እዩ ተቐቢሩ፣ ክቅበሩ እዮም ክኳሓቱ። ኢሳያስ ኣፈወርቂ ኣሎ፣ ፊሊጶስ ኣሎ፣ መስፍን ሓጎስ ኣሎ፣ ዓሊ ዓብዱ ኣሎ፣ የማነ ማንኪ ኣሎ፣ ወዲ ባሻይ ኣሎ፣ እዚ ፋሲል መን ሽሙ ኣብ ግብፂ ናህና ኣምባሳደር ዘሎ ኣሎ፣ ወዲ ገራህቱ ኣሎ፣ ስብሓት ኤፍሬም ኣሎ። እዚኦም ኣርባዕተ እዮም፣ እዚኦም ሓሙሽተ እዮም። ሕጂ እዞም ኖ ኖ እዚኦም ኩሎም እዚኦም በጀካ ዓሊ ዓብዱ ንሽም ዘእተዎ እምበረይ ኩሎም ደቂ ከባቢ እዮም ወይ ዝሓማሴን ዝበሃል ዘሎ ከባቢ እዮም። እዚኦም ርእይዎም እዮም ብምሎም። ሕጂ ኣብ ፌስቡክ ከይድኩም ተሪኢኹሞ ህግደፍ እንታይ እቲ ፕሮፓጋንዳ ዝፀሓፍ ደቂ ሓማሴን ሲ በቃ ከምዚ ሕጂ እዚኦም ኣብዚኣ ዘላ ስእሊ ደቂ ሓማሴን ነዚ ህግደፍ ሒዞሞ ዘለዉ ኣብዚ ስእሊ ቻርሊ የለን። ቻርሊ ማለት የማነ ገረመስቀል ማለት ካልኣይ ሰብ ናይ ህዝባዊ ግንባር ድሕሪ ኢሳያስ ነዛ ሃገር ድላዩ ዝጠዋውያን ገለን ዝገብር ቻርሊ እዚ ሚኒስተር ዜና ዘሎ ሕጂ ቤት ፅሕፈት ዳይሬክተር ናይቲ ፕሬዚደንት እሱ እዩ። ሓጎስ ክሻ የለን፣ ስምኦን ገብረ ድንግል የለን፣ ወዲ ካሳ የለን፣ መቐለ የለን። ብምሉኡ እዚ ናይ ፀጥታ እንታይ እዩ? ደቂ እቲ ከባቢ እዮም። ሕጂ ንምንታይ እዮም እቶም ደቂ ከባቢ እባ ደቂ ኣከለጉዛይ ቀንድን ገበርትን ሓደግትን ናይ ስለያን ዲፕሎማስን ናይ ዜናን ብምሉእ ሒዞሞ ዘሎ? ንምንታይ እዮም ኣብዚ ናይ ህግደፍ ስእሊ ዘይሓዙ? ንምንታይ እዮም ገለ ተልኩም እንታይ እዩ? እቲ ወዲ ኣከለጉዛይ ግዳይ ኮይኑ ክስምዖ፣ ግዳይ ኮይኑ ልክዕ እቲ ናይ ሜዳ ነዚኦም ኩሎም ኣብ መንካዕ ኮይኖም ተቐትሉ፣ እቲኦም መንካዕ ንኣብነት መንካዕ ተቐትሉ ዝበዝሑ ደቂ ሓማሴን እዮም። ብዛዕባ እቶም ደቂ ሓማሴን ኣይዝረብን እዩ። ሙሴ ተቐቲሉ፣ ሙሴ ግዜ ክስታ ኮይኑ፣ ሙሴ ጅግና እዩ። ከይዱ ክጋደል ከይዱ ኣብቲ ናይ ፖለቲካ ግጥም ኣትዩ ተሳዒሩ በቃ ተፊ ምስኡ ከዓ በዓል ብፃይ ተወልደ እዮም መዓት ገለመለ ዝበሃሉ ከዓ መዓት ደቂ ሓማሴን እንተኮይኖም እዮም ከምኡ ክጋደሉ ኮይኖም ተሳዒሮም ኣብቲ ውድድር ተሳዒሮም ተቐቲሎም። ኣብ ዝኾነ ዓለም ከምኡ እዩ። ኣብ ዝኾነ ኩናት ኣብ ዝኾነ ወታደራዊ ትካል ናይ ኮሚኒስት ወይ ሪቮሉሽነሪ ዝበሃል ኦርጋናይዜሽን ከምኡ እዩ። ሕጂ ግን ነቶም ጀጋኑ ከም ምንታይ ክሕሰቡ ጀሚሮም? ግዳይ ግዳይ ብሓፂሩ በቃ ግዳይ እዮም እዚኦም። በቃ ሓማሴን ቀቲሎሞም፣ ሓማሴን ከምዚ ገይሮሞም። ሕጂ ኣብዚ ስእልታት ፌስቡክ ኣቲኹም ሪኢኹሞ። ድሕሪኡ ከዓ ሕጂ ከዓ ንስምኦን ገብረ ድንግል፣ ንወዲ ካሳ፣ ንቻርሊ፣ ንመቐለ፣ ንኩሎም ነዚኦም ከዓ ካብዚ ገፋዕቲ እዮም ዝብሎም ከዓ ካብ ስእሊ ውፅኦሞም። ንምንታይ? እቶም ሓማሴን እዮም ዝገብሩ ዘለዉ። ሕጂ ኣነ ክነግረኩም ብስነ ሓሳብ ምስ ቻርሊ ይሰማማዕነ፣ ምስ መቐለ ይሰማማዕነ፣ ምስ ወዲ ካሳ ይሰማማዕነ፣ ምስ ስምኦን ገብረ ድንግል ኣይሰማማዕነ። ኣንፃሮም እየ ዝቃለስ ዘለኹ። ናተይ ስነ ሓሳብን ናተይ ስነ ሓሳብን በበይኑ እዩ። ግን ኣብ ኤርትራ ሰብኡት እዮም። ኣብ ኤርትራ ገበርትን ሓደግን እዮም። ንስምኦን ገብረ ድንግል፣ ንወዲ ካሳ፣ ንመቐለ ወይ ንቻርሊ ከምዚ ግበር ከምዚ ትግበር ኢሉ ዝእዝዞም እንታይ ሽም የለን። ሰብኡት እዮም። ዝኣምንሉ ነገር ኣለዎም፣ ገይሮም ከዓ ከዱ ኣለዉ። ሕጂ ንዖም ኣውፅኡ ግን ዋላ ማኪ ዋላ ቻርሊ ዋጋ ሓጎስ ክሻ ዋላ ወዲ ካሳ ዋላ ስምኦን ገብረ ድንግልስ ግዳያት ናይ ኢሳያስ እዮም። በቃ ኢሳያስ ክስታይ ዝገብሮም ወላ ሓንቲ የብሎም። ንሶም እውን ከማና ግዳያት እዮም። ስቕ ኢሎም እዮም ዝፅፍዑ፣ ስቕ ኢሎም ገለ ከምኡ እዩ ከይዱ። ሕጂ እዚ ፕሮፓጋንዳ እንታይ ብለኩም ዘለኹ ዜሩ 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 ሕጂ እንታይ ፈጢሩ? ናይ ግዳይ ስምዒት ፈጢሩ። ናይ ግዳይ ስምዒት በቃ ኣከለጉዛይ ተበዲልና ከምዚ ኮይና ዝብሉ ውሱና ሰባት እንታይ ክገብሩ ጀሚሮም? ሕጂ ነዚ ዓዲ ተሳታፊ ዓዲ ኣበርካቲ ዓዲ መዓት መራሕቲ መዓት ሓሰብቲ መዓት ካህናት መዓት ፈላስፋ መዓት ገለ ዘፍረየ ራእሲ ተሰማ ኣስመሮም ዘፍረየ ዓዲ እንታይ ክገብርዎ ጀሚሮም? ናይ ግዳይ ዓዲ፣ ግዳይ ተበደለ ዓዲ። ሕጂ ኣነ እንታይ ብለኩም ዘለኹ ትግርኛ ግዳይ ኮይኑ ይፈልጥ እዩ። ትግርኛ ግዳይ ኮይኑ ኣይፈልጥን እዩ። ዋላ እቲ ህዝቢ ትግራይ 120 ዓመት ኣብ ትሕቲ ኣምሓራ ዝኣተወ ግዳይ ኮይኑ ይፈልጥን እዩ። ብረቱ ኣልዒሉ ገለ ገይሩ ተወዲቡ ንደርጊ ከመይ ስዒርዎ ረእይዎም፣ ከመይ ገይሩ ኣልይዎ ረእይዎም። እቲ ዘሐብን ዘኹርዕ ታሪክ ሰሪሑ ግዳይ ዝበሃል ግን ረእይዎም እዩ። እዚ ፀለምቲ ኣሜሪካን ረእይዎም ባራዩ ኮይኖም ስጋብ ሕጂ እንታይ ይገብሩ ኣለዉ? ይበኽዩ። ከምዚ ገይሮምና፣ ስሌቭ ገይሮምና፣ ገዚኦምና። ገለ ኣፍሪቃ ረእይዋ ገዚኦምና፣ ከምዚ ገይሮምና፣ ከምዚ ገይሮምና ገለ ኢሉ እቲ ናይ ቪክቲም ሜንታሊቲ ሒዛ እንታይ ኮይና ጠፊኣ ጠፊኣ። ኣፍሪቃ ዋላ ሓንቲ ተስፋ ዘይብላ ኮይና። ሕጂ እዚኦም ክሪኦም ከለኹ እያ ዝብለኩም ዘለኹ እዚኦም መንእሰያት ተወሰኑ ሰባት ንዓይ ኣይፀልኡንን እዮም። ንዝኾነ ንሓማሴን ኣይፀልኡን እዮም፣ ንሰራይ ኣይፀልኡን እዮም። ናይ ብሓቂ ዋላ እቲ ዓወት ዝበሃል ዋላ ወዲ ኣረጋይ ዝበሃል ዋላ እዚኦም ኩሎም ኣብዚ ፌስቡክ ዝሪኦም ዘለኹ ዝፀልእዎ ሰብ የለን። ናይ ብሓቂ ዝፀልእዎ ሰብ የለን። እቲ ፀገም ናይዚኦም ሰባት እዚኦም እንታይ ቅልውላው እዩ፣ ናይ መንነት ቅልውላው፣ ናይ ነብሰ ምትእምማን ምጥፋእ። እንተፀልኡ ኮይኖም ከምዚ ዝነገሩ ንዓይ ተዓወት ጓል ሰራያ ሰበይቱ፣ እቲ ሓማሴንያ ሰበይቱ፣ እቲ ገለ ከይዶም ገለ እንታይ እዮም ክብሉ ኣክሰፕታንስ ተቐባልነት ክረኽቡ እዮም ፅዕሩ። ግን እዚ ኣብ ፓልቶክ ልዕሊ 10 ዓመት ኣከለጉዛይ ተቐቲሎም፣ ኣከለጉዛይ ከምዚ ኮይኖም፣ ኣከለጉዛይ ከምዚ ኮይኖም እንታይ ፈጢሩ? ምክንያቱ እቲኦም ከምኡ ኢሎም ዝሰብኩ ዘለዉ ሰባት ንግዳይ ጥራይ ሰብ እንታይ ክገብሮ ዝኽእል ነብሰ ምትእምማን ዘይብሉ ሰብ እንታይ ክትገብሮ ትኽእል ኢኻ? ክትገዝኦ ድላይካ ክትገብሮ ቀሊል እዩ። በቃ ከምዚ ከምዚ ክገብረልካ እየ፣ ከምዚ ከምዚ ገለ ኢልካ እንታይ ትገብሮ? ከተጥፍኦ ትኽእል እያ። ሕጂ እታ ናትና ኣነ እንታይ ብለኩም ዘለኹ ህዝቢ ትግርኛ ኩሉ ትግርኛ ግዳይ ኣይኮነን። ልዕሊ ኩሉ ከዓ ህዝቢ ኣከለጉዛይ ግዳይ ናይ ዝኾነ ይኹን ነገር ኮይኑ ኣይፈልጥን። ሓማሴን ግዳይ ገይርዎ ይፈልጥ፣ ሰራየ ግዳይ ገይርዎ ይፈልጥ፣ ዋላ ዮሃንስ ግዳይ ገይርዎ ይፈልጥ። ዝኣመነሉ ኣሚኑ ዝቃለስ ተባዕ ታሪክ ዘለዎ ህዝቢ እዩ። ሕጂ ግን እንታይ ብለኩም ዘለኹ እታ ኣብዛ ናይ ቀዳማይ ገለ ግን ብዛዕባ እዚኦም ሰባት እዚኦም ኣይኮንኩን እኳ ተዛሪበ። ኣነ ተዛሪብኮ ብቐንዱ ብዛዕባ እቲኦም ዓበይትን ለባማትን ስስቕ ኢሎም ዝርእዩ ዘለዉ። ምክንያቱ ተሓሳስበኒ ጀሚሩ ዋላ እቶም መንእሰያት እቶም ንኣሽቱ እዮም እንታይ ክስምዖም ጀሚሩ ግዳይ ተበዲልና። ንሕና ኣይተበደልናን፣ ዝበደለና ሰብ የለን። ዋላ ንሕና ግዳይ ኣይኮንናን። ንሕና መስርሕ ንሓልፍ ኣለና፣ ብሓደ መስርሕ ዝኾነ ይኹን ሰውራ ናይ ዓለም ዝኾነ ቃልሲ ዝሓልፎ መስርሕ ኣሎ። ናይ ቻይና ሰውራ ተዓዊቱ ራህዋ ንቻይና ድሕሪ ተዓወቱ ኣብ 1949 ናይ ቻይና ሰውራ ተዓዊቱ ራህዋስ ድሕሪ 40 ዓመት ይመፅዎ። ማኦ ምስ ሞተ 49 ተዓዊቱ 80 79 እዩ ለውጢ ከምፅእ ጀሚሩ ናይ ቻይና ቁጠባ። ናይ ቻይና ናይ ፈረንሳይ ሰውራ ብ1779 ተዓዊቱ 100 ዓመት ይወሲዱሉ እንታይ ከምፅእ ራህዋ ከምፅእ። ሙሴ ንእስራኤላውያን ካብ ጊልያነት ናይ ፈርዖን ናይ ግብፂ ኣውፂኦም 40 ዓመት እዮም ኣብቲ ምድረ በዳ ኣብታ ናይ መብፅዓን ናይ ራህዋን ናይ መዓርን ጸባን መሬት ከይኣትዉ ኣብቲ ምድረ በዳ እዮም እቶም ናይ ሙሴ ወለዶ ሞይቶም። ሽዑ ኣብቲ ምድረ በዳ ተወልዱ እዮም በዓል እያሱ መሪሖም ንየሩሳሌም እትዮማ። ሕጂ ንዓና ፍሉይ ነገር ዝኾነ ይኹን ነገር የለን። ብግዳይ ኣይኮንናን ንሕና። ዝኾነ ሲ ኣብ ዓለም ሰውራ ሽዑ ሽዑ ተዓዊቱ እንታይ ዝኾነ ነገር የለን። ሕጂ ግን ንሕና ግዳይ ኣይኮንናን። እንታይ እያ ትብለና ዘላ ግን እንታይ እዩ እዚ ናይ ኣኮለጉዛይ ፍሉይ? እዚ ናይ ኣኮለጉዛይ ፍሉይነት እየ ዝብለኩም ዘለኹ። ሕጂ ቀደም እቶም ካቶሊክ ነይሮም ዳርጋ ተዳኺሞም፣ እዚ ሃገራዊ ስምረት ንስምረት ዝበሃል ውድብ መስሪቶም፣ በዓል ወዲ ገለ ዝብሎ ኣሎ ኣዲስ ኣበባ ዝኾኑ መጀመርታ እዚኣ ስምረት ዝበሃል ነይራ። ካብ ትስመጃና ቁሩብ ኣምፂኦም ንብሌን ገለ ሓዊሶም ነይሮም። እንዳተማቐለት እንዳተማቐለት ሕጂ ናይ ሰገነይትን ከባቢኣን ኮይና ተሪፋ ኣላ። ካብቲኦም ሰገነይቲ እዮም ዝበሃሉ። ሕጂ እውን ኣብኡ ከተኩረላ፣ ምክንያቱ ከምዚ ኣብ ጥቓ ትኪ ዘሎ ቆልዓ ኣይተብኪ ስለ ዝኾነ ዝኾነ ሰብ ቃላት ከውፅእ ስለ ዝደሊ እውን ሕጂ እውን ክምልኣላ። ብዛዕባ ፅንዓ ደግለ ህዝቢ ፅንዓ ደግለ ክዛረብ ዘለኹም ብዛዕባ እዞም ውልቀ ሰባት እየ ዝዛረብ ዘለኹ። ብዛዕባ እዚኦም ብዛዕባ ፅንዓ ደግለን ብገለን ገለን ገይሮም በቃ ናይ ካቶሊክ ኢና ገለ ኢሎም ውድብ መስሪቶም ክስታይ ዝገብሩ ዘለዉ ብዛዕባኦም እየ ዝዛረብ ዘለኹ። ብዛዕባ ህዝቢ ፅንዓ ደግለ ጅግንነቱ ፈልጦ ገለ ፈልጦ ዓዲ ስኤል ይዓበይ ዓዲ ስኤል እንዳ ኪዳነ ምሕረት ኣላ። ዓዲ ስኤል ፍርቁ ኣብቲ ገዛውትና ምሳና ፅንዓ ደግለ እዮም ዓብዮም እታ ቤተክርስትያን ስለ ዝነበረት ምሳና እዮም። ሕጂ ከማይ ገይሩ ንደቂ ፅንዓ ደግለ ወይ ደቂ እምባጋንያኖ ዝፈልጦም የለን። መተዓቢተይ፣ መጋድልተይ፣ መዋግእተይ ኣብኦም ፍቕሪ ኣኽብሮት ጥራይ ዘይኮነስ ፍቕሪ ኣለን። ምክንያቱ ፈልጦም የሕዋት እዮም። መዓልታዊ ዝዕሎም መዓልታዊ ክስታይ ዝገብሮም ኣብ ኣውሮጳ ድዮም ኣሜሪካ ኣለዉ። ሕጂ ዝኾነ ሰብ እንታይ ኣለዎ ከምዛ ዝበኩም ብሓፂሩ እንታይ መፅዩ ከምዚ፣ ሕጂ ግን እንታይ መፅዩ መሲሉኩም እዚ ናይ ኣከለጉዛይ ከምዚ ናይ መሓመድ ኣብ ዴንማርክ ድዩ ኣብ ዴንማርክ ድዩ ኣብ ገለስ ካርቱን ሰሪሑ ሓደ ንመሓመድ ካርቱን ገይሩ ስኢልዎ ምስ ሰኣሎ ፓኪስታን ዘላ ግብፂ ዘላ ዓለም ሙሉእ ከተማታት ነዲኡ ንመዓት ህዝቢ ሞይቱ ካርቱን ተሳኢሉ ተባሂሉ። ሕጂ ከዓ ኣከለጉዛይ ኢልካ ተተዛሪብካ ልክዕ ከምዚ ናይ መሓመድ ናይ እስልምና እንታይ ኮይኑ ኡይ ውጭጭ እዩ ዝብል። ሕጂ እንታይ እብለኩም ዘለኹ እቲ እስላማይ ልክዕ ከም ፀሊም ናይ ግዳይ ሜንታሊቲ ዘለዎ ኣሜሪካ ከምዚ ገይራትና፣ እስራኤል ከምዚ ገይራትና፣ ከምዚ ገይሮምና፣ ከምዚ ገይሮምና ግዳይ። ምክንያቱ ወላ ሓንቲ የብሉን፣ ኣቺቭመንት የብሉን። እዚ ናይ ኣከለጉዛይ ግን ከምኡ ምክንያት የብሉን። ኣከለጉዛይ ግዳይ ኣይኮነን፣ ግዳይ ናይ ዝኾነ ኣይኮነን። ኣከለጉዛይ ሲ ዓዲ ሰብኡት ዓዲ ጀጋኑ እዩ። ታሪክ ዘለዎ ዓዲ እንተኣሽም እዩ። እዚ ግዳይ ኣይኮነን። ግዳይ ናይ ኢሳያስ ዝኾነ ይኹን ሰብ ግዳይ ናይ ኢሳያስ ኣይኮነን። በቃ ግዳይ ኣይኮነን። ኢሳያስ በቃ ይቃለስ ኣሎ። ናቱ ስነ ሓሳብ ናቱ ኤርትራዊ መንነት ናይ ትሽዓተ ብሄራት ክፈጥር ኢሉ እንታይ ይገብር ኣሎ? ንሕና ንቃለሱ ጌጋ ካይገሌልና ንግበሮ። ወላ ሓንቲ ተኣሽሙ የብሉን። ከምዚ ሕጂ ዝነግሩና ዘለዉ ከምኡ ይኮነን እቲ ሓቂ። ከምዚ ሓማሴን ተወዲቦም ከምዚ ገይረ ከምኡ ዝበሃል ነገር የለን። ተደጋጊሙ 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 ግን እንታይ ኮይኑ ሓቂ ኮይኑ። ሕጂ እቶም ቀደም እቶም ካቶሊክ ክገብሮ ነይሮም። ሕጂ ከመን እዩ ነዚ ናይ ግዳይ ስብከትን ገለን ዘዋእሶ ዘሎ መን እዩ? ጀበርትን ሳሆን። ሕጂ ኸ ጀበርትን ሳሆ ንምንታይ እዮም ጀበርትን ሳሆን ከምኡ ዝገብሩ ዘለዉ? ቅድም ቀዳድም እሶም እዮም ነቲ ሬዲ ሜድ ነይርዎም። እቶም ካቶሊክ ዘደልደሎም በዓል እዚ ወደ ፅባሃ ዝብሎ ወይ ገለ ዝብሎም ኣለዉ። በቃ ኢንዳስትሪ ከምኡ ፀኒሑ እቲ ተቃውሞ ዝበሃል ብምሉኡ እንታይ ፀኒሑ ኣንፃር ህግደፍ ብሉካ እምበረይ ኣንፃር ህግደፍ ኣይኮነ። እንታይ ደኣ ክንዲ ስነ ሓሳብ ኣምፂኻ፣ ክንዲ ተስፋ ፈጢርካ፣ ክንዲ ራእይ ኣምፂኻ ቃልሲ ዝመፅእ እንታይ መፅዩ? ብናይ ግዳይ ቃልሲ። እዚ ናይ ዓረብ ታክቲክ እዮም፣ ናይ ዓረብ ወይ ናይ ፀለም ታክቲክ እዮም መሪፆም፣ ንዑ እዮም ሒዞም። በቃ ነቲ ሰብ ኣክንዲ ተስፋ ሒዝካ በቃ ከምዚ ክንገብር ኢና፣ ከምዚ ክንቅይር ኢና፣ ከምዚ መንነት ኣለና፣ ንሕና ደቂ ነጋውስ ኢና፣ ደቂ ፈላስፋ ኢና፣ ንሕና ከምዚ ታሪክ ኣለና፣ ከምዚ ከዓ ሕጂ ክንገብር ኢና፣ ከምዚ ከዓ ክንፈጥር ኢና ክንትብል፣ እሂ ግዳይ ኢሳያስ ቀቲልና፣ ኢሳያስ ከምዚ ገይርና፣ ኢሳያስ ኣጥፊእና ኢልካ በቃ ሕጂ ኣሎ ህግደፍ። ናይ ህግደፍ ዓቕሚ ከም ምንታይ ተቐይሩ ክንዲ ይገቦ በቃ ህግደፍ ኣብ ዓለም ሙሉእ ድላዩ ክገብር ዝኽእል መጢጦም መጢጦም እንታይ ነቲ ናይ ግዳይ ስምዒት ኣስላማይ ግዳይ ናይ ብሓቂ ኣስላማይ ግዳይ። ምክንያቱ እቲ ሃይማኖቱ ንባዕሉ ግዳይ ምስልምና ማለት ኦቢዲያንስ ማለት እዩ ወይ ምልክነት እዩ። ምስልምና በቃ ዘይተሓተሉ ገለ መለ እቲ ሰብሲ ኣስላማይ ተኮይኑ ግዳይ ዝኾን፣ ምክንያቱ ናይቲ ሃይማኖት ነፃነት የብሉን። ኣብ ነፃነት ይኣምን እዩ ተቐይዱ እቲ ካብ ኣላህ ዝመፆ ነገር እዩ ዝኣምን። እዚ ትግርኛ ግን እንታይ ኮይኑ ሕጂ እንታይ ሽግሩ? እንታይ እዩ ሽግሩ? እንታይ ኮይኑ እዩ? ሕጂ ሲ እንታይ እዮም ኮይኖም? ኣኩሉ ግዛይ ሲ ሓማሴን ዘይወረዶ ወይ ሰራየ ድዩ ወይ ተንቤን ድዩ ወይ ዓጋመ ድዩ ወይ ገለ ዘይወረዶ ሽግር ሲ እንታይ ወሪድዎ? ዳርጋ ወላ ሓንቲ የለን። እንተሎ ኮይኑ የብለኩም ዘለኹ እዚ ምፅናት ኣሎ፣ ምስዳድ ኣሎ። ብሕሉፍ ነገር እቲ ከባቢ ፀኒቱ ኣሎ። ከባቢ በዓል ጾሮና፣ ከባቢ በዓል ገለመለ ፀኒቱ ኣሎ። እሱ እቲ ፀኒቱ ከዓ መን ይሒዝዎ እቲ መሬት? ሳሆ። ሳሆ ይወስዶ ኣሎ መሬቶም። ሳሆ ካብ ስዑድያ፣ ኣብ ስዑድያ ኣለዉ፣ ኣብ ስዑድያ እንዳተፋረዩ፣ ኣብ ሰንዓፈ ድዩ ዓዲ ቀይሕ እንዳወለዱ እንዳተዛመዱን እቲ መሬት ይመልዎ ኣለዉ ብምሉእ። እዚኦም ኣውሮጳ ድዮም እስራኤል ዝኸዱ ደቂ እቲ ከባቢ ከዓ ንስድሮም ገዛ ገንዘብ እናሰደዱ ኣብ ዓዲ ቀይሕ ድዩ ሰንዓፈ ወይ ደቂ ማሕረ ገዛ ሰሪሖም ካብቲ ከባቢ ከዓ እንታይ ገይሮሞ? ዋላ ነቶም ዓበይቲ እዮም ኣውፂኦሞ። እቲ ብምሉእ ከዓ እንታይ ኮይኑ? ሕጂ እቲ ነብሰ ምትእማን ስለ ዝጠፍአ፣ ምስኡ ከዓ እቲ ያታ እዩ፣ እቲ ዓንተወይ ንዛረበሉ ያታ እዩ ጠፊኡ። እቲ ያታ፣ ሰንዓፈ ተወሊዱ ዝዓበየ በቲ ከባቢ ዘምፅኦ ሕጂ ኩሉ እቲ ላህጃ ናይቲ ትግርኛ እዩ ጠፊኡ። እቲ ላህጃ ናይቲ ትግርኛ ኣከዳድና ድዩ ዋላ ጥሕሎ ድዩ በቃ ዓብዩ ንመን እዩ ክመስል ዝደሊ? ነቲ ኣስመራ ዘሎ ትግርኛ ወይ ደቂ ኣምሓረ ዘሎ ትግርኛ ከምኡ ክዛረብ እዩ ዝፍትን። ኣይ ሓደ ዝሰምዕን ኢኻ። ኣብ እቲ ናይቲ ከባቢ ጫፍ ናይ በዓል መጃና ናይ በዓል ሰንዓፈ ዓዲ ቀይሕ ጫፍ ዘሎ ኣክሰንት ናይ ትግርኛ የለን፣ ጠፊኡ። ክጠፍእ ይጠፍእ ብሓፂሩ። ጥሕሎ ድዩ ገለ ድዩ ገለ የለን። በቃ ንመን እዩ ክመስል? ምክንያቱ እንታይ ዝበሃል እቲ ኤርትራውነት ስታንዳርድ ናይቲ ኣስመራን በቲ ከባቢኡ ዘሎን ባህሊ ተወሲዱ። ሕጂ እንታይ ክብለኩም ዘለኹ፣ እሱ ግን ኣይኮነን። ኣግኣዝያን ዳይቨርሲቲ ኣለዎ። ከምዚ ሓደ መንነት ኣለና፣ ሓደ ታሪክ ኣለና፣ ሓደ ባህሊ ኣለና፣ ተፈላለየ ያታ ግን ኣለና። ያታታት ኣለና። ያታ ክንብል ከለና ኣመጋግባ፣ ጓይላ፣ ኣከዳድና ገለ እፈላለዩ ናይ ትግርኛ። ኣብ ራያ ኣከዳድና ፍሉይ ናይ ራያ ኣከዳድና ኣለና። ኣብ ዓጋመ ፍልይ ዝበለ ጓይላ ኣለና። ዓጋመ ክብል ከለኹ ኮላይ በዓል ስመጃና ብምሉእ ከበሮ ድምድም ድምድም እዩ ዝብል። ከምዚ ድም ድም ገለ ኣይኮነን፣ እፈላለዩ። ነፀላ ኣከዳድና፣ ጥሕሎ ኣለዎም፣ ምግቢ ኣለዎም። ኣብቲ ከዓ መዓት ተፈላለየ ተኣሽሙ ኣለዎም፣ ኣውሎ ኣለዎም፣ ገለ ኣለዎም፣ ዝተፈላለየ ነገራት ኣሎ። ሕጂ እዚ ኩሉ ተፈላለየ የብለኩም ዘለኹ ግን ይጠፍእ ኣሎ። ሕጂ ይጠፍእ ኣሎ። ምክንያቱ ብፍላይ ደሓን ናይ ኢትዮጵያ ገዲፍና እዞም ኣብ ኤርትራ ዘለና ትግርኛ እንታይ ክንከውን ደሊና? ኤርትራውን ክንከውን ደሊና። ነቲ ናይ ከባቢና ኣሎ። ኣብቲ ከባቢና ከም ዝበልኩም ዓንተወይ እዚ ሓማሴን ድዩ ሰራየ ድዩ ኣከሎ ጉዛይ ዝበሃል መንነት የለን፣ ያታ እውን የለን። ነዞም ሓማሴን ናይ ሓደ ናይ ኮመን ባህሊ ድዩ ማለት ያታ መንነት ወላ ሓንቲ የብሎም። ሰራየ ወላ ሓንቲ የብሎም። ኣከሎ ጉዛይ የለን። ኣከሎ ጉዛይ ዝበሃል፣ ሓማሴን ዝበሃል፣ ሰራየ ዝበሃል እንታይ ነይሩ ቀደም? ምምሕዳር ብዚ ጥልያን ተፈጥረ ነይሩ። ሕጂ ከዓ የለን። ሕጂ ከዓ የለን፣ ተፈሪሱ። ብሕጂ ከዓ ኣይምለስን እዩ። ዝኾነ ሰብ ክፈልጦ ድሕሪ ሕጂ ሓማሴን ዶ ሰራየ ዶ ኣከሎ ጉዛይ ዝበሃል ኣውራጃ ከዓ ኣይክመፅን እዩ። ግን እንታይ ኣሎ? ሎካል ናይ ከባቢ ምምሕዳራት ኣለና። ግን ኣሎ ናትና ኣለና፣ ኣብኡስ ኣለና። ኣብ ኤርትራ ሲ ድንበዛን፣ ካርነሽም፣ ሚና በዘርኣይ፣ ላዕላይ ዓንሰባ፣ ደቀተሽም፣ ታሕታይ ዓንሰባ፣ ከበሳ ጭዋ፣ ለገ ጭዋ፣ ስመጃና፣ ጽንዓ ደግለ፣ ደቂ ድግና፣ መረታ ሰበነ፣ ሓደግቲ፣ እንዳ እገለ ሓምስ፣ እገለ ሓፂን፣ ቴድረር፣ ሮብራ፣ ደቂ ደቆም፣ መረታ ቀይሕ፣ እንግኣ፣ ደቂ ገብሩ፣ ማይ ጫዕዳ፣ ቋሓይን፣ መራጉዝ፣ ተኸላ፣ ደቂ ድግና፣ ዓናግር፣ ጉሕጫዓ፣ ማይ ጫዕዳ፣ ደቂ በሪኽ፣ እንዳዝማች ዕቑቢት፣ ዓይላ ጉንደት፣ ደንበላስ፣ ዛይደኮሎም፣ ምድረ ወዲ ሰበራ፣ ኩነረዳ፣ ደንበላስ፣ ጽልማ፣ መንሳዕ ቤተ ብርሀ፣ መንሳዕ ቤት ሕሻዕ፣ ማርያ ጸሊም፣ ማርያ ቀይሕ፣ ቤት ኣስገደ፣ ዓጋመ፣ ሽረ፣ ዓድዋ፣ ቴምቤን፣ ኣኽሱም፣ ክልተ ላዕሎ፣ ራያ ዓዘቦ፣ እንደርታ፣ ወልቃይት ጸለምቲ ዝበሃል ናይ ከባቢ ያታ ኣለና። ብከምዚታት ዝተፈላለዩ ያታታት ኣለና። ሕጂ እንታይ በልኩም? እዚ ናህና እዩ። እዚ ኣሎ። እዚ ናይ ብሓቂ ያታ ኣሎ። ከምዚ ስመጃና ናቶም ያታ፣ ናቶም ኣዘራርባ፣ ናቶም ማግባ፣ ናቶም ገለ ኣለዎም። ምስ ቴድረር ወይ ምስ መረታ ሰበነ ወይ መረታ ቀይሕ ዘራኽብ ዘይብሎም ኣሎ። መረታ ሰበነ ባቃዊ ወይ ምስ ጽንዓ ደግለ ዘየመሳስል ኣለዎም፣ ወይ ምስ ዓንሰባ ወይ ምስ ሚና በዘርኣይ ዘየመሳስል ናቶም ኣመጋግባን ኣከዳድናን ያታ ኣለዎም፣ ወይ ትራዲሽን ይበሃል። ሎካል ትራዲሽን ኣሎ፣ ሎካል ትራዲሽን ወይ ያታ ኣለዎም እምበር ናቶም ፍሉይ መንነት፣ ናቶም ፍሉይ ገለ ግን የብሎምን። እዚ እቲ ተኣሽሙ፣ እቲ ሓቂ እዚ እዩ። እዚ ግን ነዚ ሰጊርናኻ እንታይ ንብለኩም ዘለኹ፣ እዚ ነገር ሲ በቃ ንሕና ከም ህዝቢ ትግርኛ ከም ህዝቢ ኣግኣዝያን እንታይ ዘለና ሕቶ መሰል ርእሰ ውሳኔ እዩ ዘለና፣ ሕቶ መንነት እዩ ዘለና፣ ሕቶ መሬት እዩ ዘለና እምበር ሕቶ ሰብኣዊ መሰል የብልናን። ሕቶና ናይ ውልቀ ሕቶ ኣይኮነን፣ ናይ ውልቀ ሰባት ኣይኮነን፣ ወይ ሕቶ ሰብኣዊ መሰል ኣይኮነን። ሕቶና ሕቶ መንነት እዩ፣ ሕቶ መሰል ርእሰ ውሳኔ፣ ሕቶ እንታይ እብለኩም ኣለኹ፣ ሕቶ መሬት እዩ። ሕቶ መሬት፣ ሕቶ መንነት፣ ሕቶ መሰል ርእሰ ውሳኔ እምበር ሕቶ ውልቃዊ ሕቶ የብልናን። ብውልቂ ወይ ብዞባ ወይ ብገለ ክስታይ የለን። እንተ ሕጂ እንተ እዚ ኩነታት ኣሎ፣ ፍርሒ ኣሎ። ከም ዝብለኩም ኩሉ ግዜ እንተ ሰብ ግዳይ ክኾን ጀሚሩ ንዝኾነ ሰብ እዩ ዝፈርሕ፣ ንዝኾነ እዩ ዝፈርሕ። እንተ ግዳይ ኮይኑ በቃ መዓንጣ የለን፣ ንኹላ እያ ትፍራሕ። ሕጂ ብሩህ ኢኻ ትርኢ እዚ ሽግር። ሕጂ ናይ ኣብ ደሓን እዚ ኣኮሎጉዛይ ዝበሃል ነበረ ኣውራጃ ዘሎ ከባቢ ቀንዲ ሽግሮም ሳሆ፣ ናይ ሳሆ ሕቶ እዩ። ኣብዚ ሓማሴን ድዩ ዘሰራየ ድዩ ነስላማይ ክንድዚያ ሰብ ዝቆፅሮ የለን። ነስላማይ ሲ ሰብ ቆፂርዎ ዝኸይድ ኣብዚ ሓማሴን ድዩ ሰራየ ዝበሃል የለን። ነስላማይ ሰብ ዝቆፅሮ የለን። ነስላማይ ሲ ክስታይ ዝገብሮ የለን። ምክንያቱ እቲ ነብሰ ተኣማንነትን ተኣሽሙ ክስታይ የለን። ኣብኡ ኣስላማይ ኣስላማይ እንተ ዕድል ሂቦሞም ኣብ ሰራየ ዘሎ ጀበርቲ ድዩ ወይ እዚ ብሓይሊ ግብሪ ሒዙ ዘሎ ወይ ብሓይሊ መስጊድ ሰሪሑ ዘሎ ደቂሱ ክሓድር ኣይኮነን። ኣብኡ ደቂሱ ክሓድር ኣይኮነን። መሬትና ብሓይሊ ወሲዱ ወይ ህግደፍ ሸይጥሉ ቪላ ሰሪሕሉ መስጊድ ሰሪሕሉ ዘሎ እስላማይ ሲ መሬትና ወሲዱ ንዓና ኣሕዲጉ ሲ ኣብኡ ክነብር እዩ ማለት ክስታይ ኣይሕሰብን እዩ። እቲ እስላማይ ከዓ ፈልጥ እዩ፣ እቲ ጀበርቲ ፈልጥ እዩ። ብሓይሊ ብህግደፍ እዩ ዝህብዎ። ኣብዚ ናይ እንተኣሽሙ ግን ከምኡ ይኮነን። ሕጂ ከምኡ ይኮነን። ብከምኡ ክሓስብ ደሊ ወዲ እቲ ከባቢ ከማን ዳርጋ ውሑድ እዩ። በጀካ እዞም ናይ ኣግኣዝያን ኣባላት፣ ናይ ኣግኣዝያን ኣባላት ወይ ናይ ኣግኣዝያን ዘለዎም ፅልዋ እሱ ጥራዮም እዚ ናይ ሳሆ ሕቶ ዝሓትዎ ዘለዉ። ሕጂ ደሓነ እቲ ቀደም ካሊእ ነይሩ። እዚኦም ዝበኩም ዘለኹ እቲ ቀደም ነበረ፣ ቅድሚ 20 ዓመት ነበረ ፖለቲካን ናይ ሃገርና ድዩ ናይ ዞባና ድዩ ናይ ዓለም ድዩ ቅድሚ 20 ዓመት ነበረት ዓለምን እዛ ሕጂ ዘላ ዓለምን ዘራኽብ የብለን። ዝተፈላለየ ዓለም እየን። ዓለም ሲ ተቐይራ እያ በቃ ብሓፂሩ። ቅድሚ 30 ዓመት፣ ቅድሚ ስጋብ 1979 ዓመት ናይ ሃይማኖት ኩናት ዘይሕሰብ ነገር እዩ ነይሩ ዓለም። በቃ ን200 ዓመት ሲ ካብዚ ኢንላይትመንት ዝበሃል ዓለም ሴርኩላር ኮይና እያ። ሃይማኖት ጠፍአ ጠፍአ፣ ድሕሪ ሕጂ ሃይማኖት ዝበሃል የለን። ድሕሪኡ ከማን ሃገራት ዝበሃላ የለን፣ ዶብ ዝበሃል ነገር የለን፣ ዓለም ሓደ ክትከውን እያ ተባሂሉ። ሕጂ ሃንደበት እዚ በቃ ኣውሮጳ ሕብረት በቃ ሓደ ኮይኑ ብሓደ ሸንገን ዶብ ፈሪሱ ኩሉ ተኸፊቱ ገለ ተባሂሉ ነይሩ። ሕጂ ረእይዎም ዓለም የላን። 79 ኣብ ኢራን ትበሃል ሃገር እስላማዊ ሰውራ መፅዩ። በቃ ድሕሪኡ ናይ ሕብረት ሶቪየት ናይ ወሪራታ ንኣፍጋኒስታን ሙጃሂዲን መፅዩ። ሕጂ ድሕሪ 200 ዓለም፣ ድሕሪ 200 ዓመት፣ ቅድሚ 200 ዓመት ተገብረ ናይ መጨረሻ ሃይማኖት ኩናት ሕጂ እንታይ ኮይኑ ማለት እዩ? ድሕሪኡ እዚ ናይ ሊባኖስ ናይ ሺዓ ናይ ክርስትያን ናይ ገለን ኩናት መፅዩ። እንታይ ተቐይሩ ማለት እዩ? ዓለም ናብቲ ቀደም ቅድሚ 200 ዓመት፣ ቅድሚ 220 ዓመት ኣብ ኣውሮጳ ከኒሻ ካቶሊክ ተባሂሎም፣ ተርኪ ኣስላምን ገለን ገለን ተባሂሎም ዝዋግዎ ነበሩ። ናብኡ ተመሊሳ ሕጂ ዓለም፣ ናብኡ ተመሊሳ። ናብኡ ተመሊሳ ኸዓ ዝኾነ ሰብ ክዋጋእ ከሎ ኸዓ ክረኽቦ ካብ ዝኽእል ሓገዝ ከይዱ እዩ ዝረክብ። ሕጂ ምስኡ ከላይ በቃ እቲ ናይ ሰባት ሃገራት ናብቲ ቀደም መፅዩ። ሕጂ ረእይዎም ኣውሮጳ ሕብረት በዓል ሃንጋሪ በዓል ግሪክ ልክዕ ሓፁር ተሰሪሕለን እዩ። በቃ ሰብ ንኸይኣትወን ሓፁር ተሓፂሩ እንታይ ተገይሩ ኣሎ? ዶናልድ ትራምፕ ኣብ መንጎ ሜክሲኮን ኣሜሪካን ዘሎ 2000 ኪሎ ሜትር መንደቕ ክነድቆ ይብል ኣሎ። መንደቕ ነዊሕ ከይመፁ ከይሓልፉ ነዊሕ መንደቕ ክገብሮ ይብል ኣሎ። ሺዓ ሱኒ ተባሂሎም ዋግኡ ኣለዉ። ኣብዚ ኩሉ ተቐይሩ ማለት እዩ። እቲ ዓለም ተቐይሩ። እዚ ኣብ ኤርትራ ዘሎ ስነ ሓሳብ ናይ ኢሳያስ ቅድሚ 40 50 ዓመት ዝሓሰቦ እዩ። ቅድሚ 40 ዓመት ሲ ዓለም ካልእ ዓለም ከላ ዝተሓስበ ስነ ሓሳብ እዩ ናይ ትሽዓተ ብሄራ። ሕጂ ዘላ ዓለም ከዓ ኣይሰርሕን እዩ። ኩሉ ግዜ ከዓ ምስቲ ዘሎ ዓለም ኢኻ ትነብር። ኤርትራ ኣብ ስፔስ ወይ ኣብ ካልእ ዓለም ኣይኮነት ዘላ። ኣብዛ እንታይ ዘላ? ኣብዛ መሬት ናይ ብሓቂ እያ ዘላ። ንሕና ከዓ ናይ ብሓቂ ናብራ ኢና ንነብር። ናይ ብሓቂ ናብራ ኢና ንነብር። ነዚ ናይ ብሓቂ ናብራ ከዓ ክንነብሮ እንተኮይንና ክንሪኦ ኣለና። እዚኦም ሳሆ ቅድሚ 30 ዓመት ነበሩ ሳሆን ሕጂ ዘለዉ ሳሆን በበይኖም እዮም። ሳሆ ሕጂ ዘለዉ ሳሆን ቀደም ዘለዉ ሳሆን በበይኖም እዮም። እዞም ሕጂ ዘለዉ ሳሆ ኣባላት ኣይሲስ፣ ኣብ ኣይሲስ ውክልና ኣለዎም፣ ኣብ ኣልቃይዳ ውክልና ኣለዎም፣ ኣብ ሱዳን ከይዶም ዋግኡ፣ ኣብ ፍቆዶ መሳጊድ ናይ ዓለም ኣሎ ዝበሃል ሳሆ ዘለዎ ዓለም ምስ ኣፍጋኒስታን፣ ምስ ስዑድ፣ ምስ ዕራብ፣ ምስ ፓኪስታን፣ ምስ ባንግላዴሽ፣ ምስ ናይጀርያ፣ ምስ ሙሉእ ናይ ዓለም ኣስላም ኔትወርክ ኣለዎም። ኣብቲ ናይ እስላማዊ ጉዳያት ብንጡፍ ተሳተፍቲ እዮም። ሕጂ ጀበርቲ ድዮም ገለን ብንጡፍ ተሳተፍቲ እዮም። ርእይዎም ኢኹም። ሳሆ ኣይሲስ ከይዶም ክንደይ ይሞቱ ኣለዉ፣ ክንደይ ይዋግኡ ኣለዉ፣ ክንደይ ይገብሩ ኣለዉ ርእይዎም ኢኹም። ኣብ ስዑዲ ኣብ ክንደይ ናይ ዩኒቨርሲቲ፣ ናይ ምስልምና ዩኒቨርሲቲን ክንደይ ገለን ይገብሩ ኣለዉ። ሕጂ እቲ ቀደም ነበረ ናይ ኣስላም ኣብ ሃገርና ኖርማል ሱፊ ዝበሃል ኣስልምና ጠፊኡ፣ ወሃቢ ሳላፊ ብዝበሃል ምስልምና ተቐይሩ እዩ። ሕጂ እቶም ኣስላም ካልእ እዮም። ሕጂ ነዚኦም ኣስላም፣ እዞም ኣስላም ምስ ሙሉእ ዓለም ተኮይኑ፣ እዚ ትግርኛ ጽንዓ ደግለ ድሕሪ ሕጂ ንሳሆ በይኖም፣ ንጦርዓ በይኖም ክዋግዎም ክቃለሶም ኣይክእሉን እዮም። ክቃለሶም ከዓ ጉባእ ኣይኮነን። ጽንዓ ደግለ ምሳና ኮይኖም፣ ምሳይ ኮይኖም እዮም። ኣነ ንዓይ እንተዘይሰሊፎም፣ ንዓይ እንተዘይሓጊዞም ዝሕግዞም የለን። ወይ እቲ ተንቤን ዘሎ ወይ ወልቃይ ዘሎ ወይ ዓንሰባ ዘሎ ሚናበ ትግራይ ትግርኛ እንተዘይመፂኦም ዝመፆም የለን። ነቶም ሳሆ ግን ሙሉእ ዓለም ዘሎ እስላማይ ክሕግዞም እዩ። ዝኽልክሎም ከዓ የለን። ዝኽልክሎም የለን። ዝኾነ ትግርኛ ሳሆ ንዓይ ቀርቦኒ ወዲ ጽንዓ ደግለ ንዓይ ገለ ኢሉ ድሕሪ ሕጂ ሓስብ ተሎ ኮይኑ ወዲ ጽንዓ ደግለ ተጸሊሉ። ተጸሊሉ። ወይ ከዓ እዚኦም ሰንዓፈ ዓዲ ቀይሕ ዝወስዱ ዘለዉ ሳሆ በቃ ሕጂ ኩሎም እዮም ኣብ ስዑዲ ኣለዉ። ሳሆ በቃ ሰንዓፈ ዓዲ ቀይሕ መርኣይ የብሉ። እሕዝዎ ኣለዉ፣ ገለ ግብሮ ኣለዉ። እንተ ክሕዝዎ ኮይኖም ጽባሕ ንግሆ ነገር ምስ መጸ እንታይ ክኸውን? ንዓይ ሒዞም ነቲ ካልእ ትግርኛ፣ ነቲ ዓጋመ፣ ነቲ ማይ ጫዕዳ ዘሎ ድዩ፣ ቋሓይን ዘሎ ድዩ፣ ዓንሰባ ዘሎ ድዩ፣ ሰሓርቲ ዘሎ ድዩ ትግርኛ ሒዞም እዮም ነቲ እንታይ ክገብርዎ? ትግርኛ ብመሰረቱ ሲ እትረፍ ኣብ ኤርትራ ዘሎስ ኣብ ትግራይን ኣብ ኤርትራን ተደማሚሩ 8 ሚልዮን ኣይከውንን እዩ። እቲ እስላማይ ከዓ ሕጂ ምንጪ ናይቲ ትግርኛ 8 ሚልዮን፣ ናይቲ እስላማይ ከዓ ኣብቲ ከባቢና ጥራይ ኣብ ሙሉእ ዓለም 1.3 ቢልዮን ኣስላም ኣለዉ። ኣብቲ ከባቢና ከዓ 366 ኣስላም ኣለዉ። 366 ሚልዮን ኣስላም። ሕጂ እንታይ ክትገብር? እንታይ እዮም ክገብሩ? ብኸመይ እዮም ክምለስዋ? እዚኦም ኩሎም ወፂኦም ዘለዉ ደቂ እቲ ከባቢ ሲ ጾሮና ብኸመይ እዮም ክምለስዋ? ሰንዓፈ ብኸመይ እዮም ክምለስዋ? ዓዲ ቀይሕ ብኸመይ እዮም ክምለስዋ? ሰገነይቲ ብኸመይ እዮም ክምለስዋ? ኩሎም እቶም ሳሆ ሰለል እንዳበሉ ሒዞማ ዘለዉ ህግደፍ ዘረክቦም ዘሎ መሬት ብኸመይ እዮም ክምለስዋ? ብኸመይ እዮም ክሕዝዎ? ሕጂ እቲ ነብሰ ምትእምማን ስለ ዝወደቐ ነዚ ከማን ክሓስብሉ እንታይ ኣይኮኑን እዮም፣ ኣይደልዩን እዮም። እንተኮይነስ ደሓን ንለምኖ ነዚ ሳሆ፣ ነዚ ሳሆ ሓውና ኢልና ናቱ ሳዕስዒት ተሳዕሳዕና ንዑ ገለ ትገበርናስ ይገድፎ ይኸውን ይቕይሩ፣ ንሕና ኢና ኣሕዋትኩም ኢልናስ በቃ እዞም ትግርኛ ከም ዘዋፁና ነዚ ሳሆ ንለምኖ፣ ንለምኖ ይመፅእ። ሕጂ ኩሉ ርእይዎም እዮም። እቲ ሳሆ በቃ ግልፂ ኳይ ሳሆ በቃ ውድብ መስሪቱ እዩ። ውድብ መስሪቱ ብረት ዓጢቑ ፕሮግራም ኣውፂኡ መስር ርእሰ ውሳኔ ኣለኒ፣ ስጋ ፍንጨለ ክፍንጨለ ዝብሎ ዘሎ ከዓ መን እዩ? ነቲ ናይ ሰንዓፈ፣ ናይ ዓዲ ቀይሕ፣ ናይ ስመጃና ጎልጎል ሃዘሞ መሬት ሒዙ ናይ ጽንዓ ደግለ መሬት ወሲዱ እዩ እንታይ ዝብል ዘሎ? ኦልሬዲ እቲ ገማግም ባሕሪ ናይ ኣከለጉዛይ ብምሉእ ስጋብ ሩባ ሓዳስ እግሪ ዘሎ ዓፋር እንታይ ገይሮም እዮም? በቃ ወሲዶም እዮም። መንግስቲ ናይ ዓፋር ኣብ ቤልጅም መንግስቲ ቆይሙ ኣሎ። ፕሬዚደንት ዘለዎ፣ ናይ ወፃኢ ጉዳይ ሚኒስተር ዘለዎ፣ ናይ ትምህርቲ ሚኒስተር ዘለዎ ኦልሬዲ ቆይሙ እዩ። እቲ ሳሆ ቆይሙ እዩ። ኣግሂዶም ካብሎም ኣለዉ። ሕጂ ግን እቲ ነብሰ ምትእምማን ስለ ዝወደቐ ግን እቲኦም ከማን ኣይዛረቡን እዮም ዘለዉ። በቃ መሬትና ገለገለ ኢሎም ዘለዉ። ሕጂ ነብሶም እዚ ነብሰ ምትእምማን ንክወድቕ ግን መን እዩ ከምዚ ገይርዎ ይብለኩም። ነብሰ ምትእምማን ግን ዝወድቁ ነቲኦም ደቂ ከባቢ ብምሉኦም ነዚኦም እዚ ሕጂ ብሓፈሽኡ ቀደም ሕጂ ዘይኮነ ቀደም ኣከለጉዛይ ዝበሃል ነበረ ዞባ ዘለዉ ህዝቢ በቃ ግዳይ ከም ምዃኑ 20፣ 30፣ ዝሓለፈ 25 ዓመት፣ 26 ዓመት ወሎ ዝመፀ ዘሎ ጉንበት ለይትን ቀትሪ እንታይ ተገይሩሉ? ተሰቢኺሉ። ባዶ ሰለስተ ድዩ? ፓልቶክ ድዩ? ገለ ድዩ? በቃ ናይ ህዝባዊ ግንባር ተጋዳላይ ነይረ ዝብል ድዩ? ገለ ዝብል ዝብል ብምሉእ 26 ዓመት ሙሉእ ግዳይ ከም ዝኾነ ተነጊርዎ። ነቲ ግዳይ ከዓ ክኣምኖ ጀሚሩ። እቲ ግዳይ ምዃኑ ምስ ኣመነ ሽዑ ምስቲ ትግርኛ ሓዊ ይኮነን ክስታይ ዝገብር ዘሎ። ነቲ እስላማይ ከም ዝፈርሖ ተገይሩ። በቃ ሕጂ ክንድሕን እንተኮይንና ካብ ኢሳያስ ሳቢ ከድሕነና መፅዩ። ንኢሳያስ ተኣሽሙ ሕጂ ከምኡ እዩ ዝመ ዘሎ። ከምዚ ሰብ ረእይዎም። ከምዚ ኣጓንፈኩም ይኾን እዩ፣ ኣጓንፈኩም ይኸውን እዩ። እዚ ጸሊም ትርእይዎም፣ ጸሊም ማደፋኪንግ ማደፋክ ገለ መለ ኢሉ ከም ጸሊም ዝፍክር ሰብ የለን። ከም ጸሊም ገይሩ ዘዕገርግር ሰብ የለን። ክፍክር መዓት እዩ። ኣስላማይ ከዓ ረእይዎም። ኣስላማይ ከዓ ኣላ ወይ ኣላ ወላሂ ገለ መሊኡ ከም ኣስላማይ ከም ዓረብ ዝፍክር ሰብ ኣብ ዓለም ከዓ የለን። ዝጭድር ሰብ ርኢ የለን። ሕጂ ዋላ ኣምሓራይ እውን ከምኡ እዩ። ገዳይ ኣቃቂ ዘራፍ ገለ መለ ገለ ኢሉ መዓት እዩ ዝገብር። ሕጂ እዚኦም መንእሰያት ከዓ ከምኡ እዮም ዝፈክሩ። ከምኡ እዮም በቃ ንኢሳያስ ክንቆራርፆ ኢና፣ ከምዚ ክንገብሮ ኢና፣ ከምዚ እግል ኢሎም ከምዚ ሕጂ ንዓይ ብዛዕባ ናተይ ተዛሪቡ ተስፋፅዮን ብዛዕባ ገተባሂሉ ጭድሩ ዘለኹም ጭድሩ። ንምንታይ እዮም ጭድሩ? ንምንታይ ሰብ ዝፍክር? ኢንሴኪሪቲ ስለ ዘሎ፣ ነብሰ ምትእማን ስለ ዘይብሉ፣ ንዑ ብምፍካር እንታይ ኮይኑ ክረአ መታን ሓያል ኮይኑ ክረአ፣ ሓያል ኮይኑ ንክረአ ብምፍካር በቃ እታ ዓቕሙ ዘላቶ ምፍካር እያ፣ ካልእ የብሉ። እታ ምፍካር ገይሩ ገብር ዘሎ። ሕጂ እንታይ ብለኩም ዘለኹ፣ እዚኦም ኣነ ካባይ ጀሚርኩም ኣለኩም፣ ካባይ ጀሚርኩም ኣነ ዝፀልኦ ትግርኛ ወላ ሓደ የለን። ዝኾነ ይኹን ትግርኛ ኣይፀልኦን። ዋላ እቶም ሕሉፋት ናይ ፀጋም ዋላ ንኢሳያስ ኣይፀልኦን፣ ኣይፀልኦን። ምክንያቱ ሓወይ ናተይ መንነት እዩ ዘለዎ፣ ትግርኛ እዩ። ኣተሓሳስብኡ ድዩ ገለገለ ኮይኑ ገለ ኸውን ዋላ እንተ ክተሓዝ ኮይኑ ከማን ኢሳያስ ከም ዝኾነ ይኹን ሰቡ በቃ ቤት ፍርዲ ከይዱ ቤት ፍርዲ ዝፈረዶ ተቐቢሉ ብክብረት እዩ ክተሓዝ ደልዩ። ኣነ ደቁ ንሰበይቱ ነዝማዱ ከዓ ትንክፍ ኣቢሉ ፅንፅያ ናይ ዓይኑ ዘንፍረሎም ሰብ የለን። ምክንያቱ ትግርኛ እዮም እቶም ደቁ፣ በምሳሌ እግዚኣብሔር ተፈጥሩ ክቡራት እዮም። ዋላ ነዚኦም ሕጂ ዝዛረቡ ዘለዉ ኣሕዋተይ እዮም፣ ናተይ እዮም፣ ትግርኛ እዮም። ከም ኣነ ብዓይኒ ፅልኢ ዝሪኦ ሰብ የለን። ዋላ ክሪኦም ከሎ ከማ ንበኪ፣ ምክንያቱ ክሪኦም ከለኹስ ወላ ሓንቲ እቲ ናቶም ረብሓ እቲ ናቶም ክብረት ናቶም ገለ ገይሮም ሲ ኣብ እስላማይ ናብ ገለ እዮም ዝቋራብዑ ዘለዉ። ከምዚ ዝኾነ ይኹን ሰብ ትግርኛ ከምዚ ኮይኑ ኸ ዘይምኽንያታውነት ከይዱ ምኽንያት ገዲፉ ጭብጢ ገዲፉ ሲ ኣብ ከምዚ ዓይነት ልክዕ ከም እስላማይ በቃ ከምዚ ምፍካር ከምዚ በቃ ከምዚ ናይ መሓመድ ካርቱን ተሰሪሑ ተሳኢሉ ተባሂሉ ሰብ ምቕታል ገለ ናብ ከምኡ እዩ ከይዱ። ሕጅስ ኣነ እንታይ ብለኩም ዘለኹ፣ ኣነ ዝረኣኽዎ ምዝራብ እቲ ሓቂ ክዛረብ እየ። ምክንያቱ ሓባ ቁስሉ ሓባ ፈውሱ። እዚ ተዘይተዛሪብናሉ እዚ ናይ ነብሰ ምትእማን ምጥፋእ እዚ ኣብዞም መንእስያ ዘሎ እዚ ናይ ግዳይ ምዃን፣ እዚ ግዳይ ኮንካ ምስማዕ፣ ግዳይ ከምዚ ተገዲና ገለገለ ምባል እንታይ ሽሙ ክኾን ኣሎ። ንዝኾነ ይኹን ሰብ እየ ክነግረኩም፣ ኣኮሎጉዛይ ዝኾነ ግዳይ ናይ ዝኾነ ሰብ ኣይኮን። ኣኮሎጉዛይ ተሳተፍቲ እዮም። ኣኮሎጉዛይ ሰብኡት እዮም። እዚ ህግደፍ ዝበሃል እዚ ሰብ ዝቆርፅ ጭፍጭፍ ዘሎ በቃ ኣለዉ መዓት መዓት። እቶም ቀንዲ ከማ ንሶም እዮም፣ ናይ ፀጥታ ናይ ስለያ ናይ ገለመለ እዮም። ሕጂ ግን ኣብዚ ለንደን ወዲ ገራቱ ዝበሃል ኣምባሳደር ነይሩ። ጓል ቀሺ ትበሃል ካብ ምክትሉ ነይራ። እታ ሕጂ ወዲ ገራቱ ወዲ ከባቢ እዩ፣ ሕምብርቲ ድዩ ጸሎት እዩ ዓዱ። ወዲ ገራቱ ኣብ ዝኸዶ ኣኼባ እዩ ዝህረም፣ ዝድፈር፣ ዝፅርህ መዓት ገለ ዝኾን ካብ ገለ ካብ ደቡብ ኣፍሪቃ ትሒዝካ ማለት እዩ ዝመፅእ ከሎ። እታ ጓል ቀሺ ጓል ደቡብ እያ፣ ጓል እዚ ካብቲ ከባቢ ኣኮሎጉዛይ ዝበሃል ዝነበረ ከባቢ እያ። ካብኡ ከዓ እሳ ከዓ እንታይ ትገብር ነይራ? ካብኡ ምፅኦማ ንዓኻ በቃ ኣብ ዝኾነ ኣኼባ ዝዘረባ ዝደፍራ የለን። በቃ በዓል ይቅበልዋ፣ ኣብ ጥምቀቶም ትኸይድ፣ ኣብ ሓዘን ትኸይድ፣ ኣብ ገለ ትሳተፍ። ከምቲ ገለ ከዓ እንታይ ሽሙ ዋላ ንሳ ከይዳ ናይ ህግደፍ ኣኼባ ተገይራ ኩሎም መፅኦም ከም ኣባላት ናይ ህግደፍ ዝሳተፉ። ሕጂ ንወዲ ገራቱ ልዒሎም ከዓ በላዕጣዋ ኣምፅኦሞ። ወዲ ሰገነይቲ እዩ ወዲ ባላዕጣዋ ኣምባሳደር። እዚ ወዲ እዚ ኣምባሳደር ሕጂ ዘሎ ከዓ እንታይ ይገብር? ከም ድላዩ በቃ እንቀሳቐስ፣ ዝዛረቦ የለ ገለ፣ መርዓታት ኸይድ፣ ናብ ናቶም ገለ ኸይድ፣ ሓዎም እዩ። ኣርኣያ ደስታ መን ዛረቦም? ኒውዮርክ ነይሩ ኣምባሳደር፣ ከም ድላዩ ፍቆዶ መርዓን ፍቆዶ ገለን ዝኸይድ። ሓደ ወዲ ሓማሴን ኣምባሳደር ድዩ ዲፕሎማት ድዩ ወይ ተጋዳላይ ኮይኑ ተመዲቡ ከዓ ይድፈር። ዋላ ደረፍቲ ድዮም ዋላ ገለ ድዮም እንተ ካብቲ ከባቢ ኮይኖም ከዓ እንታይ ይኹኑ ይድፈሩ። ሕጂ ንምንታይ እዩ ዝኸውን ዘሎ? እቲ መንእሰይስ ግዳይ ኮይኑ ክስምዖ፣ እሶምሲ ከም ፀላእቱ፣ እሶምሲ ከም ኣይበደልዎን። ዝገበርዎ ነገር የለን። ንሶም ፀላእቲ ይኩኑ። ዋላ እንታይ ብለኩም ዘለኹ ኣብቲ ህግደፍሲ እንታይ ብለኩም ዘለኹ ነታ በላዕ ጣዕዋ ነዛ ጓል ቀሺ ትንክፈን የለን። ንምንታይ ክስምዖ እቲ ዝግበር ዘሎ ዲዛይን? እንተ ናይ ብሓቂ ስነ ሓሳብ ህግደፍ ተኮይኑ ፀላዮም ብሓፂሩስ እቲ በላዕ ጣዕዋ ዝብል ዘሎ ኣምባሳደር እታ ጓል ቀሺ፣ ጓል ቀሺ ካብተን ቀዳሞት ጀማሂር ናይ ህዝባዊ ግንባር እያ። ላዕለዊት ሓለፍቲ እያ፣ ኣብ ዝለዓለ ደረጃ ዝበፅሐት እያ። ደቃ ገዲፋ ከይዳ ኣደነው ኣስመራ ደቃ ኣብዚ ዓዲ ኣለዉ። እዚ በላዕ ጣዕዋ ኣምባሳደር ኣዛዚ እዩ። ኣብዚ ግዳይ ኣይኮነን። ዝኾነ ይኹን ሰብ መፂኡ በላዕ ጣዕዋ ንበዓል ጓል ቀሺ ዝእዝዞም የለን። ግዳያት ኣይኮኑን። ንሶም ገበርትን ሓደግትን እዮም ከም ሰቦም። መቐለ ኣብ ኣስመራ ድላዩ ሰብ ምርሻ ንኽእል። መቐለ ኣብ ኣስመራ ሰብ ይቐትል ይሓርድ። ገባሪ ግዳይ ኣይኮነን መቐለ። ወዲ ካሳ ግዳይ ኣይኮነን። ስምዖን ገብረ ድንግል ግዳይ ኣይኮነን። ግዳይ ኣይኮኑን ኩሎም፣ ዋላ ድሩዕ ግዳይ ኣይኮነን። ግዳይ ዝኾነ ወዲ ኣከለጉዛይ የለን። ጃስ ሰብኡት እዮም፣ ሓሳብ ነይሮም፣ ነቲ ሓሳቦም ተጣፊኦም ተሳዒሮም ወዲቖም። ከምዚ ንሕና ንሓሳብና ንጣፍኦ ዘለና። ግዳይ ኣይኮኑን። ሕጂ እታ ፀገም እየ ዝብለኩም ዘለኹ፣ እታ ፀገም ዜራ ዜራ ዝኾነ ሰብ ክርድኦ እየ ዝብለኩም ዘለኹ፣ ዝኾነ ሰብ ክርድኦ። ዋላ ሕጂ ዋላ እዞም ኣባላትና ናይ ሓማሴን ናይ ሰራየ ናይ ኣኮሎጉዛይ ፀገም ኣብ ኤርትራ ሃልዩ ነይሩ ኣይፈልጥን፣ የለን። ቀደም ከም ዝበልኩኹም እዚ ናይ ካቶሊክ፣ ናይ ከኒሻ፣ ናይ ባህታ ሓጎስ፣ ናይ ራስ ወልደንኪኤል ሰሎሙን ናይ ውልቀ ሰባት እዩ። ሕጂ እዚኦም ካብቲ ናይ ህዝቢ ትግርኛ ሲ ረፕረዘንት ዝገብሮስ በፃብዕቲ እዮም ዝቁፅሩ፣ በፃብዕቲ። ኣነ እንታይ ብለኩም ዘለኹ፣ ኣነ መዓት ኣለዉ ዓዳቤቶ ድዮም፣ ደቂ ሓቦይ ድዮም፣ ደቂ ሓትነይ ድዮም፣ መዓት ኣለዉ ውትድርና ተረሸኑ ድዮም፣ ዝተቆትሉ ድዮም፣ መዓት ኣዝማዲ ኣለዉ፣ መዓት ዝፈልጦም ከም ግዳይ የርእዮም እያ። ዋላ ክስታ ኮይኖም ከም ግዳይ የርእዮም። ኣነ ባዕለይሲ ኣብ ሽዱሽተ ኣሕዋት ተጋዲልና ኣርባዕተ ኣሕዋተይ ተሰዊኦም ክምለስ ከለኹ ኣቦይን ኣደይ ሞይቶም ፀኒሖም፣ ነብሰይ ግን ከም ግዳይ ርእየ ኣይፈልጥን። I'm not a victim። ኣነ ንኣሕዋተይን ኮነ ኢልና ኣሚንና ከይድና በቃ ዘቢጥና ተዛቢጥና ዝሞትናሉ ኩናት እምበረ ከምዚ ግዳይ ኣይኮነን። ኣነ ዝፀልኦ ነገር ኣብ ህይወተይ ሽምዓ ጌርካ ንስውእ ምዝካር እዩ። ከምዚ ግዳይ ጌርካስ ገለ ኣይኮነን። ብኤድስ ኣይኮነን ወይ ማኪና ተረጊፁ ይኮነ ሞይቱ፣ በቃ እንዳቀተልን እዩ ተቐቲሉ። ኣብቲ እዚኦም መንካዕ ድዮም ገለ ክበሃሉ ከለኹ እንታይ እዮም እንዳተማጎቱ እንዳገለ እንዳኾኑን እንዳጨደሩን እዮም ክስታ ኮይኖም ወዲቖም። ሕጂ ኖርማል እዩ። ካብ መዓስ እዩ ተጋዳላይ ድዩ ተቓላሳይ ድዩ ሲ ከም ቪክቲም ከም ግዳይ ክቁፀር ጀሚሩ? ግዳይ ማለት በቃ ዓቕሚ ዘይብሉ ኣብ ገዝኡ ኮፍ ኢሉ ከሎ ሓደ ሓያል መፂኡ ዝቐትሎ ሰብ እዩ። እዚኦም ከምኡ ኣይኮኑን። እዚኦም ከምኡ ይኮን ቅድም ንቐዳድም ነዚኦም ትብሎም ዘለኹም ፍሉይ ኣይኮኑን። ሕጂ እንታይ ብለኩም ዘሎ፣ ነዚኦም ተኣሲሮም ተቐቲሎም ጥራይ ኣይኮንኩም ግዳይ ትገብሮም ዘለኹም። ዋላ በዚ ሕጂ ዝሪኦ ዘለኹ ፌስቡክ ኣቲኹም ረኢኹም፣ ዋላ ወዲ ካሳ ግዳይ እዩ፣ ዋላ ስምኦን ገብረ ድንግል ግዳይ እዩ፣ መቐለ ግዳይ እዩ፣ ቻርሊ ግዳይ እዩ፣ ሓጎስ ክሻ ግዳይ እዩ። ሕጂ ኩሉ ኣብቲ ከባቢ ዋላ ስልጣን ኣብ ዝለዓለ ጫፍ ይብፃሕ እንታይ ግዳይ በቃ ኩሉ ዝገብሮ ዘሎ መን እዩ? ሕጂስ ኣነ እንታይ ብለኩም ዘሎ፣ እዚ ናይዚ እዚ ማህሰይቲ እዚ ነቲ ሓማሴን ድዩ ነቲ ገለ ድዩ ነቲ ኣደኑ ሰራይ ድዩ ገለ ትብሎ ዘሎ ኣይሃስዮን እዩ። ንመን እዩ ዝሃስዮ ዘሎ? ነቲ ናይቲ ዞባ ህዝቢ፣ ነቲ ናይቲ ዞባ ህዝቢ ናቱ ሞራል ይትንከፍ ኣሎ፣ ናቱ ነፍሰ ተኣማንነት ይህሰ ኣሎ። በዚ እዚ ፕሮፓጋንዳ እዚ ዝግበር ዘሎ ካልእ ዝዝክሮ የለን፣ ኣይግድሶን እየ ካልእ ሰብ። ኣነ ሰሚዐ ይፈልጥኒ ናይ ኢሳያስ ከምዚ ገይሮሞ ገለ ገይሮሞ ገለ ዝሓርቕ ሰብ ህሉ፣ ግን ድሕሪ 2 ሰዓት ሰዓትካ ይርስዖ እዩ። እቲ ግዳይ ናይዚ ኩሉ እዚ ግን መን እዩ? እቲ ዞባ። እቲ ዞባ ካ ይብለኩም ከለኹ እቲ ግዳይ ዝኾን ዘሎ ብናይ ሓሶት ፕሮፓጋንዳ ብዘይተገብረ ነገር። እዚ እንታይ ክብለኩም፣ ህዝቢ ዞባ ደቡብ ወይ ብናይ ቀደም ኣፀዋውዓ ሕጂ ዝኾነ ሰብ ሕጂ ኣውራጃ ኣኮሎጉዛይ ዝበሃል የለን። ኣብ ኤርትራ ኣውራጃ ዝበሃል ነገር ከዓ የለን። ኣውራጃ ዝበሃል ነገር የለን። እቲ ናይ ቀደም ዞባ ወይ ኣውራጃ ኣኮሎጉዛይ ዝበሃል ነበረ ከባቢ ግን እንታይ ይኾን ኣሎ? ሕማቕ ከም ዝስምዖ ነብሰ ብሓፂሩ ንዝኾነ ሰብ ግዳይኻ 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 ኢልካ ተይርካዮ ድሕሪኡ ከይተረድኦ ግዳይ ይኸውን፣ ይንፀል ካብ ሰብ። ምክንያቱ ግዳይ ኩሉ ግዜ ምስኪን ኮይኑ ዝተጠቕዐ ሰብ እንታይ እዩ ዝኸውን? ሕጂ ስጋ ብለኩም ዘለኹ እዚ ህዝብና ሲ ይብለካ ከለኹ ዝኾነ ኣነ ብፍላይ ብለኩም ከለኹ ናይ ሓሳብ ክንካታዕ ንኽእል ኢና፣ ክንፃረፍ ንኽእል ኢና፣ ገለገለ ክንቀልልና፣ ግን ኣነ ነግረኩም የብለኩም ሓድሽ ዘይኮነ። ዋላ ሓደ ነይሩ ኣብቲ ቪድዮ ገለ ዝነገብር ነይሩ ሲ ናይ ወልደንኪኤል ሰሎሙን ሰራዊት ዝበዝሑ ካብኡ እዮም ነይሮም ኢሉ ናይ እዚ ሓደራ ዋላ ገለ እምባ ናይ ንጉሰ ኣምፅኡ ንጉሰ ተሓቄታይ ናይ ተኣሽሙ ገለ ነይሩ። ሓደ ህዝቢ እዩ ብሸውዓተ ወለዶ ገለ መለ ዘይኮነስ ትግርኛ ትግርኛ ወላ ሓንቲ ፍልልይ ኣብኡ የለን። እንታይ ብለኩም ዘለኹ ግን እዚ ህዝቢ እዚ እንታይ ኣለዎ? ታሪክ ኣለዎ፣ ናቱ መንነት እዚ ናቱ ቅያታት ኣለዎ፣ ናቱ ያታታት ኣለዎ። ልዕሊ ኩሉ ግን ተሳታፋይ እዩ፣ ገባርን ሓዳግን ደኣ እምበረይ ግዳይ ኮይኑ ኣይፈልጥን እዩ። ግዳይ ኮይኑስ ኣይፈልጥን እዩ። እቲ ኣብ ናይ ፖለቲካ ጥምጥም ኣብ ናይ ወታደር ጥምጥም ኣትዩ ተሳዓረ ግዳይ ኣይኮነን። ፈትዩ ፀሊኡ ክቃለስ ክዋጋእ ኢሉ ክዋጋእ ድዩ ክቃለስ ተኮይኑ ኸ ሞት ከም ዘሎ ፈሊጡ እዩ ከይዱ። ሞት መስዋእቲ ከም ዘሎስ ፈሊጡ እዩ ከይዱ። ሕጂ ከምዚ ገዝኡ ኮፍ ኢሉ ከሎ በቃ ነፋሪት መፅያ ወይ ሰብ ፀፊዑ ፀፋፊዑ ስቕ ኢሉ ገለ ዝቐተሎ ሰብ የለን። እዚኦም በቃ ተቓለስቲ እዮም። ሕጂስ በጃኻትኩም ኣነ እንታይ ክብለኩም፣ ዋላ ነዚኦም ትፃረፉ ዋላ ገለ ትገብሩ ብዙሕ ነገር ገለ ክትርእዩ እዚ ክትብሉ ትኽእሉ እዮም። ንዓይ ብዙሕ ከምዚ ዘይዓጠንን እዩ ክነግረኩም። ወይ ናይ ዝናህና ምንቅስቃስ ዘኹርዓኒ ናይ ኣጋዝያ ምንቅስቃስ፣ ኣጋዝያ ምንቅስቃስ እትረፍ ኣብ ኤርትራ ዘሎ ትግርኛ ኣብ ሙሉእ ኣብ ትግራይ ዘሎ ኣግኣዝያን ጠርኒፉ ዝኸይድ ምንቅስቃስ እዩ። ኣብ ሙሉእ ኣግኣዝያን ዘሎ ሲ እጥረፍ እዩ። ኣነ ኣብ እስራኤል ከይደ ዋላ ምስዞም ኣባላትና ክዕሪ ከለኹ ዘኹርዓኒ ዘሕብነኒ በቃ ናይ ኩሉ ኣክሰንት ክሰምዕ፣ ናይ ኩሉ ዛንታ ክሰምዕ ድስምዓኒ ሓበን ከም ኣግኣዝያናዊ ሲ ወይ ከም ትግራዋይ ድስምዓኒ ሓበን ኩርዓትን የለን። እቲ ናተይ ነገር እየ ክብለኩም ከለኹ፣ እዚ ኣነ ዘምጻኹ እዚ ዝዓበኹሉ ገዛ፣ ዝዓበኹሉ ከባቢ ከምኡ እየ ዓብየ። ኩሉ ከም ትግርኛ ኩሉ ሓወይ፣ ኩሉ ናተይ፣ ኩሉ ናተይ ተኣሽሙስ ክስታይ እዩ። ዋላ ነዚኦም ካብዚ እቲ ዓሻ መን እዮም ዝብልዎ፣ በቃ ብነብሰ ከምዚ ምሻሎ ኣቴንሽን ክረክብ ሙሉእ መዓልቲ ዓውዓው ኢሉ ልክዕ ከምዞም ናይ ጸለምቲ ከምዞም ኣስላም ክፍክር፣ ኣንስቲ ክጸርፍ፣ ሰብ ከዋርድ፣ ኣዋሪዱ ከዓ ሰብኣይ ኮይኑ ዝስምዖ ካብ ወዲ ኣረጋይ ድዩ ዋላ እዚ ዓወት ዝበሃል ድዩ ዋላ ገለ ዝበሃል ድዮም ኩሎም እዚኦም ጭድሩ ዘለዉ ኣነ ብዓይኒ ጽልኢ ይጥምቶም እየ። ብዓይኒ ጽልኢ ይጥምቶም እየ። እንታይ ከማን ኣነ እቲ ናተይ ከም ኣሕዋተይ ርእየስ እንታይ ኢና ክንገብር ናይዚኦም ሲ እቲ ነብሰ ምትእምማንሲ ብኸመይ ክምለስ፣ ግዳይ ከም ዘይኮኑ ንሶም ሲ ኣሕዋት ጀጋኑ ህዝቢ ከም ዘለዎም መንነት ከም ዘለዎም ኣቦታቶም ናይ ኣባሓጎታቶም ከዓ ጀጋኑ ከም ነበሩ ሕጂ ከይተፃረፉስ ሞጊቶም ኣረዲኦም ሲ ክስዕሩ ከም ዝኽእሉ፣ ኣሳሆ ድዩ ዝኾነ ይኹን ነገር ሲ ምምስሳል ከም ዘየድልዮም፣ ምስ ሳሆ ድዩ ምስ ዝኾነ እስላማይ ሲ ከይተመሳሰሉስ ልክዕ ከምቲ ኣባሓጎታቶም ብስብእነቶም ብስሪኦም ከም ነብሩ ከም ዝኽእሉ ሲ ብኸመይ ኢና ክንሕግዞም፣ ብኸመይ ኢና ከነርድኦም፣ ብኸመይ ኢና ክንመሶም? እሱ እቲ ዘገድስ። እሱ ኣብኡ ኢና ክንዛረብ፣ ኣብኡ ኢና ክንሰርሕ። እቲ ናይቲ ዞባ ድዩ ናይቲ ገለ ድዩ ከም ዝበልኩኹም እዩ ትፍታሕ ኣሎ። እቲ ዓንተወይ ዝበልኩኹም ሲ ስመጃና ንሕና ስመጃና ናቶም ናህና ኣብቲ ቀጥታ ዲሞክራሲ ኢና ንኣምን፣ ኣብቲ ፍታሕ ኢና ንመፅ ዘለና ናይ ዝመፅእ ምምሕዳር። እቲ ድሕሪ ሕጂ እቲ ኣውራጃ ዶ ኩሉግዛይ ዶ ዝበሃል ነገር ኣይመፅን እዩ። ግን ንኣብነት ስመጃና እንታይ ክህልዎም እዩ? እቲ መንግስቲ ደረጃ ሰለስተ ደረጃ መንግስቲ ይህልወና። እቲ ሃገራዊ መንግስቲ፣ ዞባዊ መንግስቲ፣ ከባቢያዊ መንግስቲ። እተን ከባቢያዊ መንግስቲ ኣብዚ ኤርትራ ዝበሃል ዘሎ ኦልሬዲ እተን 44 ናይ ቀደም ኣለዋ። ድሕሪኡ ሓደሽቲ ከዓ ከባቢ 45 ኣለዋ። ኣብዚ መሊሰን ከዓ ሓደ 35 ከዓ ሓደሽቲ ክፍጥራ እየን። ብሓፈሽኡስ ከባቢ 80 ናይ ከባቢ ምምሕዳር ክህልወና። እታ ዓንተወይ ዝሓበርኩኹም እየ። እዚ ድንበዛን፣ ካርነሽም፣ ላምዛ ሰሓርቲ፣ ሚና በዘራይ፣ ላዕላይ ዓንሰባ፣ ደቀተሽም፣ ታሕታይ ዓንሰባ፣ ከበሳ ጭዋ፣ ለገጭዋ፣ ስመጃና፣ ጽንዓ ደግሌ፣ ደቂ ድግና፣ መረታ ሰበነ፣ ሓደግቲ፣ እንገለ ሓምስ፣ እገለ ሓፂን፣ ቴድረር፣ ሮብራ፣ ደቂ መቆም፣ መረታ ቀይሕ፣ እንግንኣ፣ ደቂ ገብሩ፣ ማይ ጫዕዳ፣ ቋሓይን፣ መራጉዝ፣ ተኸላ፣ ደቂ ድግና፣ ዓናግር፣ ኩሕጫዓ፣ ማይ ጫዕዳ፣ ደቂ በኽሪ፣ እንዳዝማች ዕቑቢት፣ ዓይላ ጉንደት፣ ደንበላስ፣ ዛይደኮሎም፣ ምድሪ ወዲ ሰበራ፣ ኩኖረድኣ፣ ደንበላስ፣ ጽልማ፣ መንሳዕ ቤተ ብርሀ፣ መንሳዕ ቤት ሕሻ፣ ማርያ ጸሊም፣ ማርያ ቀይሕ፣ ቤት ኣስገደ፣ ዓጋመ፣ ሽረ፣ እዚኦም ኣብ ትግራይ ሓዊስካ ማለት እዩ ዘለዉ። እዚኦም ኩሎም ምስ መፁ ነናቶም እንታይ ክህልዎም እዩ? ነናቶም ኢንዳስትሪያል ዞን ክህልዎም እዩ። ናቶም ኢኮኖሚ ባዕሎም ኮንትሮል ክገብርዎ እዮም። ናቶም ከመይ ስራሕ ፈጥሩ፣ ከመይ ሃብቲ ፈጥሩ ናቶም ክኸውን እዩ። ናቶም ናይ ፖሊስ ሰራዊት ክህልዎም እዩ። ፖሊስ ሰራዊት ናቶም ክህልዎም እዩ። ናቶም ሕጊ እንዳባ ናቶም ሕጊ ክህልዎም እዩ። ናቶም ናይ ትምህርቲ እቲ ካሪክለም ጥራይ እቲ ሃገራዊ መንግስቲ እምበረ እተን ቤት ትምህርቲ ዝመሓደራ ዳይሬክተራተን ሆስፒታላተን ኩሉ ነገር ካብኦም እዩ። እሶም ሲ ሰሚ ሶቨሬን ኮይኖም እንታይ እዮም ክህልዎም ዝኽእል ማለት እዩ። እቲ መንግስቲ፣ እቲ ሃገራዊ መንግስቲ ዝቆፃፀረ ነገራት ሲ እንታይ እየን መሲልኩም? ኣብቲ ከባቢ ኣብቲ ናይ ሎካል ምምሕዳር ካሪክለምን ታክስን ጥራይ። ካሪክለም ታክሲ ከማን ክመቓቐሉ እዮም። ካሪክለምን እዚ ናይ ባህላዊ ጉዳያትን ንተወሰነ ዓመታት ቀጥታ ኣብ ትሕቲ መን ክኸውን እዩ? ኣብ ትሕቲ ሃገራዊ መንግስቲ ክኸውን። ብሓፂሩ ካሪክለም ናይ ትምህርቲ ስርዓት ካሪክለምን ናይ ሜድያ ሬጉሌሽንን እዚ ናይ ኣርቴክት ሬጉሌሽንን እዚ ተኣሽሙ ሰለስቲኡ እዚ በቲ ሃገራዊ መንግስቲ ክኸውን ሰንትራላይዝድ ክኸውን እዩ። እቲ ካልእ ምምሕዳራት ግን ብምሉኡ ናብ መን እዩ ክኸውን? ዋላ ኢሚግሬሽን ሎካል ኢሚግሬሽን ኣውቶሪቲ ክህልዎም እዩ። ብኻልእ ኣዘራርባስ እዚኦም ስመጃና እትረፍ መንደፈራ እትረፍ ኣስመራ ዓዲ ቀይሕ ከማን ኣይክኸዱን እዮም። ፓስፖርት ደልዮም ድዮም ወይ ወረቐት ከሳልጡ ደልዮም ድዮም ወይ ዝኾነ ስራሕ ክደልዩ ድዮም ገለ ድዮም ክደልዩ ሲ ኣብታ ከተሞም ኣብታ ዓዶም ኣብቲ ከባቢኦም ኩሉ ነገር ተኽበረሎም እዩ። ከምኡ እዩ ክስታ ክኾነሎም። ከምኡ እዩ እቲ ዓበይቲ ኩሉ ውሳኔታት ሲ ኣብቲ ከባቢ ክውሰን ኣብቲ ከባቢኡ ከዓ ክኸውን። ሕጂ እንታይ ክህልዎም ማለት እዩ? ምስ መጃናስ ደቂ ኣምሓረ ዝኸይድ ምኽንያት ኣይክህልዎም እዩ። እታ ኩላ ዝደልይዋ ነገር ኣብታ ስመጃና እንታይ ክገብርዋ እዮም? ክረኽብዋ እዮም። ወይ ቋሓይን ኩላ መንደፈራ ወይ ኣስመራ ምኻድ ኣየድልዮም። ኩላታ ዝደልይዋ ነገር ሲ እንታይ ክገብሩ እዮም? ዝኾነ ሰብ ቺካጎ ዝቕመጥ ሰብ ኣብ ቺካጎ እዩ ኩሉ ነገር ዝፍፀመሉ። ዋሽንግተን ዝኸይድ ምኽንያት የብሉን። ዋላ እቲ ላዕለዋይ ቤት ፍርዲ ኣብ ቺካጎ እዩ። ዋሽንግተን ዝኸይድ ምኽንያት የብሉን። ወይ ማንቸስተር ዝቕመጥ ሰብ ለንደን መፂኡ ዘሳልጠሉ ወላ ሓደ ጉዳይ ምኽንያት የብሉን። ኩሉ ነገር ኣብ ለንደን ኣሎ፣ ኣብ ማንቸስተር ኣሎ። ሕጂ ንሕና ኸ ከምኡ ክመፅእ ወላ ሓንቲ ዘግዕዝ የብሉ። ምስ ኩሉ ነገርስ ምስ ቁጠባ ምስ ገለመለ ግን ከምኡ ክንገብር ግን መጀመርታ እስመጃና ብእንታይ ክትውሰድ የብላን፣ ብሳሆ ክትጠፍእ የብላን። ሳሆ ክወስድዋ የብሎምን። እቲ ንዓና ክመፅእ ኣለዎ። ስለዚ ኣነ እንታይ ክብለኩም ንኩልኩም ንሕና ከም ኣጋዛያዊ ምንቅስቃስ እንታይ ብለኩም ብኣባላትና ብደገፍትና ዳይቨርሲቲ ናይ ኩሉ ነገር እዩ። ዋላ ንሕና ብለኩም በጀካ እዚ ምምሕዳር የብለኩም ዘሎ ዋላ ምምሕዳር ንሕና ኣጋዝያን ኣጋዝያን ክትኮን እንተኮይናስ ኩሉ እቲ ናይ ኣጋዝያን ባህሊ መንነትን ክዕቀብ ኣለዎ። ጥሕሎ ክዕቀብ ኣለዎ። እቲ ኣክሰንት ናይ ደቂ ስመጃና ዋላ ኣብዛ ሬድዮ ቴሌቪዥን ንዘረባ ልክዕ ኣብታ ሬድዮና ሲ እታ ሬድዮና ቴሌቪዥና ሲ እንታይ ክትገብር ኣለዋ? ከተንፀባርቕ ኣለዋ ነታ ኣጋዝያን። እቲ ናይ ዓጋመ ኣክሰንት፣ ናይ ተንቤን ኣክሰንት፣ ናይ ዓንሰባ ኣክሰንት፣ ናይ ደንበናስ ኣክሰንት፣ እዚ ኩሉ እንታይ ክኾን ኣለዎ? ኣብቲ ሬድዮና፣ ኣብቲ ቴሌቪዥንና፣ ኣብቲ ሚድያና ሪፍሌክት ክኾን ክንፀባረቅ ክኽእል ኣለዎ። ልክዕ ከምዚ ብናይ ዓዲ እንግሊዝ ሬድዮ ቴሌቪዥን ስምዑ፣ ናይ ስኮቲሽ፣ ናይ ዌልሽ፣ ናይ ኮኪ፣ ናይ ኤሴክስ እንግሊሽ፣ ናይ ዝተፈላለዩ እንግሊሽ ስምዑ። እቲ ሜድያና ክኸውን የብሉን። ድሕሪ ሕጂ እቲ ኣክሰንት ናይ ሓደ ከባቢ ኣክሰንት ኣብ ካልእ ከይዱ ዘሕፍር ዝኸውን የብሉን። ዘሕፍር ዝኾነሉ ግዜ ከብቅዕ እዩ። ንዑ ኢና ንቃለስ ዘለና። እንተዘይኮይኑ ግን እታ ዓባይ ቃልስና ነዞም ኣባላትና ድዩ ነዚ ኩሉ ህዝብና ግን እታ ቀንዲ ነገር እታ ንሕና ክንእርማ እታ ነዚ ኩሉ ይኹን ነገር ናይ ሓማሴን ናይ ሰራየ ኣከለጉዛይ ዝበሃል ሽግር ባእሲ ስጋብ ሕጂ እውን የለን። ዝኾነ እስላማይ ክስምዖ ክእል እዩ ወይ ከም ዝሎ ከምኡ የለን። ኣብ ሓማሴን ድዩ ሰራየ ድዩ ኣከለጉዛይ ተባኢሶም ተዋጊኦም ገለ ኣይፈልጡን። ዋላ ሕጂ እውን ንፃረፍ ንህሉ ንካታዕ ንህሉ ባእሲ ግን የለን። ባእሲ የለን። ከምዚ ባእሲ የለን። ባእሲ ከዓ ኣይክህሉን እዩ። እዚ ሕጂ ዝንዛረቦ ዘለና እዚ ናይ ግዳይ ሕቶ ግዳይ ኮይኑ ክስምዖ እዚ ከም ግዳይ ዘይኮነ ግን እሱ ግን ደው ክብል ኣለዎ። እሱ ደው ከምዚ ክነብሎ ከዓ በዓልና ኢና ክንገብሮ ቀዳምነት። እታ ሓንቲ ካባይ ጀሚርካ ኣነ እንታይ ክብለኩም ኣከለጉዛይ ህዝቢ ኣከለጉዛይ ወይ እዚ ከባቢ ኣከለጉዛይ ነበር ዝበሃል ነበረ ኣውራጃ እሱ ግዳይ ኮይኑ ይፈልጥን ጥራይ ዘይኮነስ እሱ ዓዲ ጀጋኑ፣ ዓዲ ሰራሕቲ ቅያ፣ ዓዲ ገለመለ እዮም። ሕጂ ኣብ ኣግኣዝያን ከዓ ኣብ ህግደፍ ጥራይ ዘይኮኑ ኣብ ራስ ተሰማ ኣስመሮም ወይ ወዲ ኢሳያስ ፍላንሳ ወይ ወዲ ፈንቅል ወይ ገለ እቶም ዓበይቲ መራሕቲ ወይ እቶም ዓበይቲ ኣርቲስት ከዓ ወዲ ትኹል ድዩ የማነ ባርያ ድዩ ወይ I don't know ሰሎሙን ድራር ድዩ ኩሎም እቲኦም ዓበይቲ ኣርቲስት ጥራይ ዘይኮኑ ናህናሲ ዋላ ሕጂ ነዚ ሓድሽ ምንቅስቃስ ኣብዚ ኣግኣዝያን ከዓ መዓት መራሕቲ ኣለዉ፣ መዓት ተሳተፍቲ ኣለዉ። ሕጂ ሲ እንታይ ብለኩም ዘሎ ግዳይ ኮይኖም ኣይፈልጡን እዮም። ግዳይ ኮይኖም ኣይፈልጡን እዮም። እንታይ ክብለኩም ነቲ ዞባ እምባሕ በሉ፣ እምባሕ በሉ። ናይ ዝኾነ ግዳይ ኮይንኩም ኣይትፈልጡን ኢኹም፣ ግዳይ ከዓ ኣይትኾኑን ኢኹም። እዚ ግዳይ ከምዚ ኮይኑ ገለ ኢሳያስ ከምዚ ቀቲልና ወይ ከምዚ ጌርና፣ ከምዚ ብህግደፍ ከምዚ ኮይና ኣብ ሜዳ ከምዚ ተቐቲሎምና ገለ ተልኩም ኣይትእመንዎም። ብኡ ገይሮም ነቲ ናትኩም ነብሰ ምትእምማን እዮም ዘጥፍኦ ዘለዉ። ስለዚ እሶም ግዳይ ኣይኮኑ፣ እሶም ጀጋኑ እዮም። ግዳይ ኣይኮኑን። ድሩዕ ግዳይ ኣይኮነ፣ እዚ ወዲ ኢሳያስ ፍላንሳ ኣይኮነ፣ ወልደንኬል ሃይለ ኣይኮነ፣ ሙሴ ኣይኮነ፣ ገለ ኣይኮነ። ኩሎም እዚኦም ጀጋኑ ተጋደልቲ እዮም። ካብ ገዝኦም ክዋግኡ ክቃተሉ ኢሎም ዝወፁ እዮም። ብረት ዝዓጠቐ ሰብ ብረት ዝዓጥቕ ንፎርማ ኣይኮነ ዝዓጥቕ፣ ብረት መቕተሊ ሰብ እዩ። ሕጂ ክቐትሉ ኢሎም እዮም ወፂኦም። ክቐትሉን ክቕተሉን ክልቲኡ ሓደ። ክትቀትል ተወፂኻ ዝቐትለካ ሰብ ኣሎ። ክቕተሉን ክቐትሉን ወፂኦም ተቓቲሎም። እቲኦም ዝቐተልዎም ከዓ ካልእ ኣይኮኑን። እቶም ዝቐተልዎም ወዲ ፈንቅል፣ ድሩዕ፣ ስምኦን እዚ ስምኦን በዓል ገለ ካብቶም ቀተልቲ ነይሮም። ካብቶም ተቐተልቲ ከዓ ካብ ኩሉ ዞባ ነይሮም። ካብቶም ቀተልቲ ካብ ኩሉ ዞባ ነይሮም። ካብቶም ተቐተልቲ ከዓ ካብ ኩሉ ዞባ ነይሮም። ብሓፂሩ ከምዚ ናይ ስነ ሓሳብ እዩ ነይሩ እምበረይ ትግርኛ ቀቢላዊ እንዳውነት ኣተሓሳስባ የብሉን። ብፍላይ እዚ ዓወት ዝብልዎ ሰብ ክሰምዖ ከለኹ ፕሮግራም ገይሩስ ኣሕዋቶም ከዲዖም፣ ኣሕዋቶም ከዲዖም፣ ኣሕዋቶም እንዳተፃረፉ ሲ እዚ እቲኦም ነዞም ናህና ኣባላትና እዩ ንፊልሞን ሃይለ ናህና ወኪል ወይ ናህና ሓላፊ ካብዞም ላዕለዎት ኣባላት መሪሕነት ናህና እዩ ዝፈልጦ ኮይኑ ስምኦን ሃይለ ወዲ ሰገነይቲ እዩ። በቃ ንሕዋቱ እንዳተፀርፉ ከዲዑ ከይዱ ገለ ኢልዎ። ሕጂ ኣይርድኡን እዩ። ግዳይ ነብሱ ስለ ዝሓስብ ሓንጎሉ ብግቡእ ከም ዘይሰርሕ ስለ ዘይፈለጠ ሲ ኣነ እዚ ኣነሲ ወይ ነቲ ዓወት ዝበሃል ሰብ በቃ ከም ናብ እንስሳ እዩ ተቐይሩ፣ ብፍርሒ ድዩ እቲ ገለ ተቐይርዎ ሲ ኣነን ፊልሞን ሃይለን ማዕረ ከም ንብፅሖ ኣይፈልጥን። ኣነ ሓዉ ምዃኑ ይፈልጥን እዩ። ኣነ ትግርኛ ሓዉ ምዃኑስ ይፈልጦን እዩ። ኣነ ጓና ኮይነ ንዑ ሓደ ሳሆ ድዩ ሓደ ብዝኾነ ይኹን ነገር ዘየላግብካ በቃ እቲ ሳሆ እዩ ሓወይ፣ እቲ ጥልያን ቫቲካን ዘሎ እዩ ሓወይ፣ እዚ ተስፋጽዮን ከዓ ጸላኢ እዩ። ኣነ ናይ ብሓቂ እብለኩም ከለኹ ከምኡ ክብል ክሪኦ ከለኹ ናይ ብሓቂ እዩ ደንጊጽኒ። ኣነ ሓዊ እየ፣ ንዓይ ከዓ ሓዊ እዩ። ኣነ ብምንም ተኣምር ኣነ ዝበዝሑ ከማን ኣደኖ ከምዚ ኣብዚ ከባቢ ዝዓበኹሉ ደቂ ሓቦይ ድዮም ደቂ ሓትነይ ድዮም ገለመለ ብጽልኢ ክዛረብ ወይ ገለገለ ክሰምዕ ርእየ ኣይፈልጥን። ምክንያቱ ቀሊል እዩ። ዝኾነ ሰብ ክርእዮ ዝኾነ ይኹን ሰብ ነብሱ ተኽቢርዋ ኩሉ እዩ ሰብ ዘኽብሮ። ከምዘም በዓል ዓወት ድዮም በዓል ወዲ ኣረጋይ ድዮም ነብሶም ተኽቢሮማ ከዓ ሰብ ከኽብሮም እዩ። እንተ ጽቡቕ ተሰሚዕዎም ከዓ ጽቡቕ ክብሮም። እንተ ግን እንተ ክፍክሩ ክጭድሩ ዋዕዋዕ ክብሉ ከሎ ሰብ ክሪኦም ከሎ ግን ካብ ብናይ ጽልኢ ተበጊሶም ክስታ ክገብሩ ከለዉ ግን እዚ ሰብ እንታይ ዝወስዶ ዘሎ ገለ ብሓፂሩስ ነብሰ ምትእማን ዘጥፍአ ሰብ ጥራይ ኣብ ከምኡ ነገራት ከም ዝኣቱስ ንዝኾነ ይኹን ሰብ ብሩህ እዩ። ነብሰ ምትእማን ኣጥፊኡ እንታይ ኮይኑ እዩ ዝጭድር ዘሎ? ልክዕ ከምቲ ዓንተ ወይ ከምዞም ናይ እስልምና ከምዞም ናይ ጸለምትን ማለት እዩ እምበር ኣሜሪካዊ እንግሊዛዊ ዋላ ንሕና ከም ትግርኛ ኣይንፍክርን ኢና። ሕጂ ኣነ ፍኽራ ዝርኢ ዘለኹ ኣቃቂ ቃቂ ገለ መለ ዝብል ዘለኹ የለን። ኣብ ሜዳ በቃ ኣኼባ ብዙሕ የለን፣ ዘረባ ብዙሕ የለን። ኩሉ ከይድካ እቲ ዘድልየካ ነገር ኢኻ ትገብር። ድሕሪኡ መፂኻ ከዓ ዝገብረካ ጌርካ ብዙሕ ፋስ ኣይትገብርን። ናይ ኣምሓራ ከዓ በቃ ገዳይ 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 ተባሂሉ ከዓ ካብቲ ቅድሚ እቲ ኮይናሲ 2-3 ሰዓት ቪድዮታቶም ኣብ ዩቱብ ርኢኹም ኢኹም ናይ ኣምሓራ ካብቲ ኩናት ንላዕሊ እንታይ ዝበዝሐ እቲ ፈኸራ እቲ ፈኸራ በቃ እቲ ሽላለን ፈኸራን ጠገለ ይብሉን። ንሕና ከም ትግርኛ ግን እቲ ንገብሮ ንገብር፣ ሃዲእና ጭብጥና ሒዝና ምክንያትና ሒዝና ከዓ ንምጉት። ኩሉ ግዜ ልዕሊ ኩሉ ከዓ ፍትሓውያን ንኸውን፣ ኣብ ፍትሒ ንኣምን። ንሕና ክንዕምፆ ንብገስ ሰብ የለን፣ ኣብ ፅልኢ ንኣምን ኢና። ኣብ ታሪክና ዝኾነ ይኹን ነገር ዝወረርናዮ ሰብ የለን። ዋላ ሕጂ ቋሓይቶ ናህና እዩ፣ ኣዱሊስ ናህና እዩ፣ ቀይሕ ባሕሪ ናህና እዩ፣ ሰንዓፈ ናህና እዩ፣ ዓዲ ቀይሕ ናህና እዩ፣ መሬትና እዩ፣ ፅንዓ ደገለ መሬትና እዩ። እቲኦም ኣብኡ ዘለዉ ከዓ ትግርኛ እዮም፣ ኣሕዋተይ እዮም፣ ናተይ ፍንጫሕ መሰንገል። እቲ ቦታ እቲ ከዓ ሕምብርትን ቀንዲ መሬት ናይ ኣግኣዝያንን ንሱ እዩ፣ ንኩላህና ዝምልከት እዩ። ስለዚ ኣነ እንታይ ክብለኩም፣ እቲ ዞባ እቲ በይኑ ይኮነን ድሕሪ ሕጂ ኣካልን ፍንጫሕ መሰንገልና ናህና እዩ። ንሕና ከዓ ንኩሉ ንመሬትና ልክዕ ከምቲ ቅድሚ ሕጂ ዝገበርናዮ ክንሞተሉ ኢና። ንኩሉ ህዝብና ከዓ ኣብ ዝኾነ ክንበፅሖ ኢና። ስለዚ ንኩልኹም ከዓ እንታይ ክብለኩም፣ እትዮም ደቂ እቲ ዞባ እምባሕ በሉ፣ ፍንጭሕ በሉ፣ ግዳይ ኮንኩም ኣይትፈልጡን ኢኹም። ተሳተፍቲ ኢኹም፣ መራሕቲ ኢኹም፣ ወሰንቲ ኢኹም፣ ሓንፀፅቲ ኢኹም፣ ኩሉ ነገር ጌርኩም ኢኹም ሓሊፍኩም። ስለዚ ኣነ እንታይ ኣብለኩም ዘለኹ፣ እቲ ዘኽብሮ ኩሉ ግዜ ዝሕበነሉ ነገር ኣሎ። ራእሲ ተሰማ ኣስመሮም፣ ራእሲ ተሰማ ኣስመሮም ካልኣይ ከዓ እቲ ንዓይ ዘሕብነኒ ዘኹርዓኒ ሰብ ከዓ ኢሳያስ ፍላንሳ። ብክልቲኦም ብምንታይ ዝፈትዎም መሲልኩም ዘኽብሮም? በቃ ሓሰብቲ እዮም። ከምኦም ሓሰብቲ፣ ከምኦም ስትራቴጂካል ሰባሲ ዳርጋ ሬር እዮም። ኣብ ታሪክና ከምኦም ሰባሲ ውሱናት እዮም። ሕጂ ግደፍዎ፣ ገለ ኮንኩም ሲ ዓሌት ናይ እዚኦም ኢኹም። ዓሌት ናይ ኢሳያስ ፍላንሳ፣ ዓሌት ናይ ራእሲ ተሰማ ኣስመሮም ኢኹም። ብኦም ስት ኣይሰምዐኹም፣ ሓበን ዝሰምዐኹም። እሶም ከዓ ግዳይ ኮይኖም ኣይፈልጡን እዮም። ትረፍ ናይ ራእሲ ተሰማ ኣስመሮም ስዋታ ትረፍ ክገዝኡኻስ ኣይትግዝኣዮም። ማዕረ ክንዲ ዝሓበን ማዕረ ክንዲ ነብሰ ምትእማን ዝነበሩ ሰባት እዮም። ሕጂ እንታይ ኮይኖም? ልክዕ ከምዞም ኣስላም ቀቢላውያን እንዳውያን ተቐይሮም፣ ኣነ ሓውኻ እንዴ፣ ኣነ ከምዚ እንዴ፣ ንዓይ ከዲዕሃኒ፣ ኣነ ከምዚ ኮይነ እንዴ፣ ገለ እዚ ይትረፍ። ግዳይ ዝበሃል ኣብ ትግርኛ ሕብረተሰብ የለን። ዋላ እቲ ህዝቢ ትግራይ ልዕሊ 120 ዓመት ብናይ ኣምሓራ ተጨፍጪፉ ዓሌት ምፅናትን ባህሊ ምፅናትን ዘጓነፎ ህዝብን ህዝቢ ትግራይ እውን ግዳይ ኣይኮነን። ህዝቢ ትግራይ ሓርበኛ እዩ፣ ተቓላሳይ እዩ። ህዝቢ ደቡብ ሓርበኛ እዩ። ህዝቢ ትግርኛ ብኩሉ ሓርበኛ ተቓላሳይ እዩ። ኣብ መስርሕ ናይ ህይወት፣ ኣብ መስርሕ ናይ ታሪካ ትድፋእ፣ ትድፍእ፣ ትሰዓር፣ ትስዕር፣ ከምኡ እንዳበልካ እዩ። ምውዳቕ ሓጢኣት ኣይኮነን። ወዲቕካ ዘይምትሳእ ግን ሓጢኣት እዩ። ምውዳቕ ሓጢኣት ኣይኮነን። ዝኾነ ሰብ ክወድቕ፣ ክጋገ፣ ክትዕንቀፍ ይኽእል እዩ። ከምዚ ኮይንና ዘለና ክኸውን ይኽእል። በዛ ወዲቕናያ ዘለና ልክዕ ከምዛ ናይ ኣፍሪቃ ናይ ጸለምትን እንተወዲቕና ተሪፍና ጠፊእና በኣ እሱ ሕማቕ እዩ። እሱ የስ ሽዑ ግዳይ ክንኮንና። እዚ ሕጂ ዘለናዮ ግን ምውዳቕ ኣይኮነን፣ ምውዳቕ ኣይኮነን። እዚ ሕጂ ዘለናዮ ንሕናሲ ንሕና ካብ ዝኾነ ይኹን ነገር ኣግኣዝያን ወይ እዛ ሕጂ ህዝቢ ትግርኛ ፈጢርዎ ዘሎ ሓይሊ ፈጢሩ ይፈልጥን እዩ። ዝበለፀ ወለዶ ሕጂ ተፈጢሩ ኣብ ኤርትራ ድዩ ኣብ ትግራይ። እቲ መፃኢ ሕጂ እዩ። ፀላእትና ብምሎም ሮምዓም ዓቢልናዮም ኢና፣ ሮምዓም ዓቢልናዮም። ሕጂ ኣምሓራ የለን፣ ዓረብ የለን፣ ስዑድያ የላ፣ ዋላ ግብፂ የላ፣ ዋላ ሲርያ የላ፣ ኩለን ፋሕፋሕ ኢለን እየን። በቃ መፃወቲ ናይ ዓለም ኮይኖም ከማን ንሶም ሕጂ በቃ ትራምፕ ኮምፒውተር ከይተእትዉ፣ ከይትኣትዉ፣ ከይትወፁ ገለ ኩሉ ዓለም ከማን ክጋፍዖም ጀሚሩ። ኣምሓራ ኸኣ ረእይዎም በቃ ቴሌቪዥን ገይሮም ምጭዳር ምፍካር ተዘይኮኑ ገለ የለን። እዚ ሳሆ ወዲ ሳሆ እዞም ቀቢላ ዋላ ሓንቲ ንዖም ከማን ንሕና ኢና። ህወሓት እዩ ሕጂ ሰብ ገይርዎም። ህወሓት ዝህቦም ገንዘብ፣ ህወሓት ዝህቦም ኣፅዋር ንሳሆ ድዩ ንዓፋር ድዩ ንገለ እንተ ደው ኣቢልዎ ወላ ሓንቲ እንታይ የብልና ንሕና ሽግር ዝበሃል የብልና። እዚ እቲ ሳሆ ድዩ እቲ ገለ መለስ ዓቕሚ የብሉን፣ ናቱ ሳምቡእ የብሉን፣ ዘተንፍሰሉ ሳምቡእ የብሉን። ስለዚ ኣብቲ ዞባ እቲ ከዓ እንታይ ይኹም ዘፍርሕ ነገር የብልኩምን። እቲ እስኻትኩም ግን ብስሬኹም ብመስዋእቲ ብሓጎታትኩም ብውሳኔ ቦታትኩም ብኡ ኢኹም ፀኒሖም ስጋብ ሕጂ እውን ብኸምኡ ብሕጂ እውን ትነብሩ ግዳይ ኮንኩም ኣይኮንኩምን። ታሪክ ናይ ዞባ ታሪክኩም ናይ ታሪክ ግዳያት ኣይኮነን። ታሪክኩም ታሪክ ናይ ጅግንነት፣ ታሪክ ናይ ወሰንቲ፣ ታሪክ ናይ ሓንፀፅቲ፣ ታሪክ ናይ ሓሰብቲ ወይ ታሪክ ናይ ፈላስፋታት እዩ። ስለዚ በዚ ሪኢኹም ኩልኹም ክትመስዎ ዝኾነ ይኹን ነገር ብዝኾነ ብቃላት ብገለገለ ምድሃልን ምስንባትን ገዲፍካ እንታይ ክትኮኑ፣ እዚ ምሕፅነኩም ንኩልኹም ፀኒልኩም ስለ ሰማዕኹኒ ብልቢ እንዳመስገንኩ፣ የቐንየለይ ክብል እደሊ።